ሰናይት ባሊሆ፣ ናጽነት ኪዳነ፣ ተኽለ ጥዑምዝጊ፣ ጠዓመ ተኽለ፣ ቀሊት ሳሙኤል፣ ሰዒድ ዑመር፣ ኣልማዝ ባሲሎስ፣ ሰናይ ገሬ፣ ጠዓመ ተኽለ፣ ተኪኤ ተኽለኣብ፣ ሕድሪ ፍራንስ፣ ኣማኑኤል ገብረህይወት፣ ብፍቕሪ ዝነደደ፣ ሳሚ ክብሮም፣ ኣነ ክስዋእ ንበሩ። ኣነ ክፍትት ክበሩ። እፎይ እዋን ሕድር። ተሰተ ብርሃ፣ ተኽሉ ኢዮብ፣ ዕዳጋ ዓርቢ ሰምበል፣ ሰናይ ገሬ፣ ተስፋኣለም ዕብዮ፣ ኣልማዝ ወልደገርጊሽ፣ ሬድሲ ኤሪትሪያ፣ ዮናስ ተስፋዝጊ፣ በረኸት ሄሮ፣ ኩሉ ንጽቡቕ እዩ። ኣማኑኤል ኣለም፣ ዓስቡ ኣብርሃ፣ ሰላሓዲን ዑመር ቱርኪ፣ ቢንያም ዳኒ፣ ያዕቆብ ተኽለ፣ ኣወል ሳህለ፣ ሓፋሽ ብርሃነ፣ ታዲዮስ ተኸስተ፣ ለጥሽ ጀን፣ ተስፋሃንስ ጸጋይ፣ ፍረዝጊ ዘርኣይ፣ ኣሊናዶ ኣሊና፣ ዘሚካኤል ገብረ ክርስቶስ፣ ተስፋሃንስ ሃይለ ሚካኤል፣ ኣልማዝ ጸጋይ፣ ኣቲ ክፍሉ። ሰላም ሰላም ኩልኹም ብሓበራ። ታሪኽ ታሪኽ እንድዩ ዝሽትት፣ እቲ ባሕሪ ምስ ምድሪ፣ ተራኺ ዘይደሊ ሓባሪ፣ መስካሪ ነጋሪ። ታሪኽ ታሪኽ እንድዩ ዝሽትት፣ እቲ ባሕሪ ምስ ምድሪ፣ ተራኺ ዘይደሊ ሓባሪ፣ መስካሪ ነጋሪ። መድሓኒ ሃገር መድሓኒ፣ መድሓኒ መድሓኒ፣ ዘይነብር ውሳኔ፣ ብደሙ ኣእላፍ ዘድሓነ። ኣነ ክስዋእ ንበሩ። ኣነ ክፍትት ክበሩ። እፎይ እዋን ሕድር ኢለና ከይዱ ንሓዋሩ። ግና ብስመይ ዘምሩ። መድሕና የላፋት መድሓኔ፣ መድሓኔ፣ መድሓኔ ዓለም። ከም መንግስተ ሰማይ፣ ሰማይ፣ ሰማይ መስዋእቲ ዘቓርባ። ዓወት እስከ ኒቓ ብሽግዓ ማሚቋ ሕሞ ሓሊፋ። ዘይትኸስስ ቀለም ዘልዓለም ብናይ ጅግንነት ደም። ዘይትሕቅቕ ቀለም ዘልዓለም ታሪኹ ጽሒፋ። ቢመይ ትብል ፍቕሪ ከም ጠቕሊ፣ ከም ጠቕሊ ኣብ ልቡ ጸኒኻ። ምስ ብድሕሪኡ ጸሓያ፣ ጸሓያ መሪኣ በሪኻ። ብሰማእቲ ደቃ ማሚቓ ከቢራ ሓቂቓ። ዓስቢ ተሓላል ብወርቂ ኣጊጻ ብቕሪቓ። ንመን ኣሚነ ድየ ንመን ኣሚነ ድየ ጥዛ ሓድሩ ጋሕጋሕ ዝወግር ንዓኹም ሕራይ ሰላም ሰላም፣ መርሓባ ምዑታት ደቂ ምዑታት መደብና መደብ ደቂ ሓደ ልቢ፣ ከመይ ኣምሲኹም? ከምቲ ወትሩ ሰላምኩም ትብሉኒ ተጠራጢረ ይፈልጥኒ። እቲ ምንታይ ሰላም ዝዘርእ ሰላም ክንዓጽድ ባህሪ ስለ ዝኾነ። ሕራይ እምበዓር ህዝቢ ኤርትራ ንኹሉ ምረትን ስቓይን ሕሊፉ ኩሉ ግዜ ንሰላም ይደሊ። ንሰላም ጸሊኦም ሓዊ ክጽሕትሩ ዝደልዩ ከኣ ከምቲ ንዝደለይዎ ገይሩ መዐገሲ ዝገብር ህዝብን መንግስትን ኣለና። ስለዚ እምበዓር ናትና ኣርእስቲ ሎሚ ምሸት ካብኣ ፍልይ ዝበለት ኣይኮነትን። ንሕና ኩሉ ግዜ ናይ ሎሚ ምሸት ኣርእስትና እውን ካብዚ ንብሎ ዘለና ወጻኢ ኣይኮነን። ኣርእስትና ናይ ሎሚ ምሸት ከኣ ጽንዓትና ሓለንጊ ሰማእታትና እዩ ኣብ ትብል ኣርእስቲ ኢና ሎሚ ምሸት ክነምሲ። ስለዚ ብደሓን ምጹ። ኣነ እውን ከምቲ ልሙድ ሃይ በሉኒ ክበኩም ይዕድል። ስለዚ እንተዘይበርሃልኩም ከኣ እታ ኣርእስቲ ድገመልና በሉኒ። እንተዘይኮነ ግን ከምዛ ትርእይዋ ዘለኹም ንጽርቲ እያ። ጽንዓትና ሕላገት ሰማእታትና እዩ። እዚ ክንብል ከለና እንታይ ማለት እዩ? ስለዚ እዛ ኣርእስቲ እዚኣ ንዓኹም ንምፍታሕን ንምትንታንን ከጸግመኩም ኢለ እውን ሓሲበ ኣይፈልጥን። ቀዳማይ ዕድል ከኣ ንዓኹም ክበኩም ስለ ዝደሊ ዕድልኩም ከኣ ንዓኹም ይህበኩም ኣለኹ እሞ ሃይ በሉኒ። ክሳብ ሃይ ትብሉኒ ከምቲ ልሙድ ሙዚቃ ገይረ ከጽንሓኩም እየ። ሰሰናዩ። ኩላኹም ሰላም ሰላም፣ ከም ሕጂ ትብሉ ዘለኹም ኣማን ረይ፣ ደሊና ኤፍሬም፣ ተስፎም ኣብርሃም፣ ሬስታ ካሕሱ፣ ዘሪት ጸጋይ፣ ዮሃንስ መራሒ፣ ወዲ ኤሪትሪያ፣ ሙሉጌታ ተስፋይ፣ ቀድሽ ክፍላይ፣ ዛይድ ገብረሂወት። ላዘርስ ካብ ራስ ቄሳር ክሳብ ራስ ሑመራ ሰላም ሰላም። ባድማ ባድማ፣ መለስ ወልደሚካኤል፣ ብርክቲ ፍሳየ መሓሪ፣ ኣስመላሽ ገብረሚካኤል፣ ቶማስ ኣማደ፣ ዊል ኦይል፣ ፍረወይኒ ሰሎሞን፣ ስንበቱ ሃይለ፣ ኣዝማይ ተክሌ፣ ቢንያም ኣብርሃ፣ ላዘር፣ ኩላኹም ጸጋይ መሓሪ። ንዘለኣለም ይኹን ናተይ በዓቲ፣ ኣይምዘንተወን ነይሩ እናሻዕ መስዋእቲ። ኣይምዘንተወን ነይሩ እናሻዕ መስዋእቲ። እንታይ እሞ ሰብ እንተኾይነ፣ ንኸይማታላ ብሕጊ ተፈጥሮ ተቐይደ። እንታይ እሞ ሰብ እንዶ ኮይነ ንኸይማታላ ብሕጊ ተፈጥሮ ተቐይደ። ደባሃክዎ ምሰይ ተኾኒነ ስለዚ ገዝመ ዕላ ዳእመር ስለዚ ገዝመ ምፋተይ ዳእመር ንፋተይ። ትድማላለሽ ግዜ ትድማላለሽ፣ ትድማላለሽ ግዜ ትድማላለሽ። ደመይ ውንናሻ ተድፈስስ፣ ተድሰባበር፣ ሕጂ ማይ ምረለኒ፣ ድኻም ተሰማዓኒ። ሕጂ ኣርየሙና ፍቅርና ኣርየሙና ምንባር ዝመጠው ኣርየሙና ኣርየሙና ሓልያታ ኣርየሙና ህይወት ዘይበቐቑ ትሕዞ ኢድና ኣርየሙና ክብሪ እቶም ትማል ሃገር ተሰወዱ እዋቶም ሰብ ስለ ኣርየሙና ናጽነታ ኣርየሙና ባንዴራ ሰላምና ዝሰርሑ እናወፁ ዝተሰዉ ንህይወት ብህይወት ሰብናቶም ምስሊ እናሰርሑ እቲ ውራሲ ነቲ ወራሲ እናተተኣሁ እቲ ውራሲ ነቲ ወራሲ እናተተኣሁ። ይሓስብ እሞ ኣነ እዋይ ነገር ፍጥረት ኮይኑ ምንባር ንዓናስ ኣይ ቃል ኪዳኖም ኮይኑ ዘበን ሓንገደ ራህዋ ሰላም ግርማ ዝኸዱ ኣብ ሕሰም ኳሒሎም ኩሉ ዝዓመሙ ኮይኖምና ኩሉ ንዓና። ብዓውታ ኸድኺ ሓቂ ኽትርግሖ ቅዱስ ከም እምኒ ጅግና ዝሰርሖ ዘይቁጠብ ብርሃን ጅራ መሰርሖ ንሕና ኒና ንሶም ኣብዛታና ሰብ ክቡር መዓርግ ጅግና ዝተሸሙ ተራሞትና ኣይኮኑ ልብና ዘግዘሙ ትንፋስ ናፍታቱ ህላዋ ዘሸለሙ ኣርቀሙና ኩሉ ብርሃን ሰላም፣ ኣርቀሙና ኩሉ ብርሃን ሰላም። ኣርቀሙና ፍቅርና ኣርቀሙና ምንባር ዝመጠው ኣርቀሙና፣ ኣርቀሙና ሓልያታ ኣርቀሙና ህይወት ዘይበቐቑ ትሕዞ ኢድና ኣርቀሙና ክብሪ እቶም ትማል ሃገር ተሰወዱ እዋታት ሰብ ስለ ኣርቀሙና ናጽነታ ኣርቀሙና ባንዴራ ሰላምና ዝሰዱ እናወፁ ዝተሰዉ ንህይወት ብህይወት ሰብናቶም ምስልና ሰርሑ እቲ ውራሲ ነቲ ወራሲ እናተተኻኹ እቲ ውራሲ ነቲ ወራሲ እናተተኻኹ። ነታ ቁራስ ቆሪሶም ብፍቅሪ ዝማቐሉ ጽናሕ ዝብሉ ባጽዕ ንሓቂ ጻሕ ዝብሉ ኮይኖም እናኹሉ ህሉ ንሕና ንኹን ህሉና ንበላ ስምና ንሓ ፍሽኽታ ደራርብ ጭንቀት ምጸወታ ብጻይነት ቀለቦም ናይ ሃገር ዋልታ ትርፍቶኦም ሓንቲ ኣያ ምስ መሰልካ ንኻልእ ወሎ ንሕና ከምታና ተዊታ ንኻልእ ወሎ ንሕና ከምታና ተውቃሕታ። ሕራይ ሕጂ እውን ሃይ በሉኒ። እዘን ዘለዋ ደቃይቕ ንጠቐመለን። ድሕሪ ቅድሚ ኣነ ላ ቻርጂ እንደ ትፈቱ ቻርጂ ክመልእ እየ ትደሊ ኣነ። ቻርጂ ተዘይመልአ ጽቡቕ ገልጽ ኣይክእልን። ሰላም ሰላም ኩልኹም ካብ ሕጂ ትኣትዉ ዘለኹም ካብ ራስ ቄሳር ክሳብ ራስ ሜራ ሰላም ብምልእኹም። ሪንክ ተገሊሉ ርሑቕ ዝኾነ ክንዲ ሚልዮን ሓፋሽ በጃ ዝሓለፈ ኣይበኽየሉ ነውሪ ኣይብልን ወዮ ይዕለለሉ ጅግና ደብከዮ ይዕለለሉ ጅግና ደብከዮ። እንታይ መፂኒ ኢለ ዝበልኩ ዘርባሕባሕ ኣይነብሕን ነውሪ ኣባይና ኸይባሕ እንታይ ክምልእ ኢለ እንትርፎ ክንኪ መዓስ ሞይቱ ጅግና ከልቅስ ክበኪ ሓያት እምበር ጅግና መዓስ ኮይኑ በኪ። ዘማሕላይ ማሕላይ ወይ ዘማሕላይ ዘማሕላይ ሓቂ ስጋ ስዉ ኢለ ዝምሕላ ስጋ ዘብርቂ መዓስ ንዋዛ ንማሕተለይ እንተመስከርኩ ዝምሕላ እንተነቢዐስ ትጥለመኒ ዘማሕላይ ባዕላይ። ንዓይ መስዋእቱ ከይትነብዐሉ ማማይ ኣየትወድኺ ማማይ ሓበኒ ዓይኖም ወድኺ ብርሃን ጸላም ዘጽሓይ ከይትነብዐሉ ማማይ ኣየትወድኺ ኣደየ ሓበኒ ዓይኖም ወድኺ ብርሃን ጸላም ዘጽሓይ ከይትነብዓላ ኣቦይ ሕሪት ጓልካ ኣያየ ዘይትብጆ ዘዋዕሮ ዝሰላም መዓስ ምሳሐይ ከይትነብዓላ ኣቦይ ሕሪት ጓልካ ኣያየ ዘይትብጆ ዘዋዕሮ ዝሰላም መዓስ ምሳሐይ ከይትነብዐሉ ማማይ ኣየትወድኺ ማማይ ሓበኒ ዓይኖም ወድኺ ብርሃን ጸላም ዘጽሓይ ከይትነብዐሉ ማማይ ኣየትወድኺ ኣደየ ሓበኒ ዓይኖም ወድኺ ብርሃን ጸላም ዘጽሓይ። ሕራይ ሃይልኩምና ተኾንኩም ክሪኤ እየ። ቀዳምነት ንዓኹም ክበኩም ስለ ዝደሊ። ሶኑ ሰማዕታትና ዮሴፍ፣ ኦኬ። ኢትዮጵያን ህወሓት ሰለስተ ተኸፊላ፣ ኦኬ። ሕራይ እሞ ሃይ ዝበልኩም የለን መስለኒ። እስኪ ምናልባት ሕጂ እውን ተኣትዉ ትህሉ ትኾኑ ኢኹም። ሓንቲ ሙዚቃ እውን ከጸንሓኩም እየ። ሃይ እንትክትብሉኒ ተስፋ ገብር። ንስኹም ቁሩብ ዕድል ንዓኹም ክበኩም ስለ ዝደሊ እየ። ኦኬ። ሕራይ። ሃይ በሉኒ። ኦኬ፣ ሕራይ ደሓን ድምፂ ሕማቕ ኣሎ ትብሉ ኣለኹም፣ ሓቀይ ተረዲኡኒ ኣሎ። ምናልባሽ ናተይ ድምፂ ኸ ከመይ ኣሎ? እስኪ ናተይ ከመይ ኣሎ? ሕራይ ናይ ሚቲ ሙዚቃ ጠጠው ኣቢልና ኣለና። ናተይ ከመይ ኣሎ? ናተይ ከመይ ኣሎ? እስኪ ሓደ ሓደ ግበሩለይ፣ ናተይ ጽቡቕ እንተሎ፣ ሓደ ሓደ ግበሩለይ፣ ናተይ ድምፂ ጽቡቕ እንተሎ። ኦኬ፣ እስኪ፣ ኦኬ፣ ጽቡቕ ኣሎ ድምፂ ናተይ? ኦኬ፣ ናተይ ጽቡቕ። ኦኬ፣ ሕራይ። እዎ፣ ሕራይ። እቶም ዝወፁ ዘለኹም ድሓን ደጊምኩም እተው። እቲ ድምፂ ኸ ናይቲ ሙዚቃ ጸገም ከዓ ድሓን ተረዲእኒ ኣሎ። ሕራይ። ዝኾነ፣ ኦኬ፣ ቴንክ ዩ፣ ቴንክ ዩ። እቶም ሓደ ሓደ ትብሉ ዘለኹም ሕራይ። እምበኣር፣ እዛ ኣርእስትና ምናልባት ፈሪሕኩማ ኢኹም መስለኒ። ኣነ ግን ክፈርሕ ኣይደልን እየ፣ ክኣትዋ እየ። ሓንሳብ እንተጥሒስካ ምብጋስ ጥራሕ ስለ ዝኾነ ክብገስ ኣለኒ። ድሓር ኣብኣ ኣራኽበና ኣብታ ክሳድ። ኦኬ። እምበኣር ናይ ሎሚ ምሸት ኣርእስትና ጽንዓትና ሕላገት ሰማእታትና እዩ። ጽንዓትና ሲ ሕላገት ሰማእታትና እዩ። ሕላገት ሰማእታትናስ እንታይ እዩ? ኣብ ምንታይ ኣብ ምንታይ ኢና ጸኒዕና? እንታይ እንታይ እዩ ከትርጉሙ እቲ ጽንዓት ዝበሃል? እንታይ ስለ ዝመጸና ኢና ጽንዓትና ንብል ዘለና? እዚ ኩሉ ግዜ ሕላገት ዘይብሉ ወይ ሕመረት ዘይብሉ፣ መበገሲ ዘይብሉ ኩሉ ግዜ ኮንቱ እዩ። መሰረታዊ ክህሉ ኣለዎ። ዋላ ገዛ ክሰርሕ፣ ዋላ ቢንቶ ክሰርሕ፣ ዋላ ዝኾነ ነገር ክሰርሕ መሰረት ክህልዎ ኣለዎ። ስለዚ ጽንዓት ከዓ ሓደ መሰረታዊ ባእታ እዩ። ጽንዓት እንተዘይብልካ ኣብ ዝኾነ ነገር ክትዕወት ኣይትኽእልን ኢኻ። ግን እቲ ጽንዓት ካብ ምንታይ ኢኻ ትወርሶ? ጽንዓት መለለይ ናትካ እዩ። ሕላገት ቃል ብቓል መለለይ ማለት እዩ። ስለዚ ጽንዓትና ወይ መለለይ ወይ ከዓ ሕላገት ሰማእታትና እዩ፣ መለለይ ሰማእታትና እዩ። ስለዚ ሰማእታትና ምንታይ እዮም ጸኒዖም? ከም ዝፍለጥ ንሕና ኣብ ልዕሌና ዘይተኣወጀ ወራር የለን፣ ዘይተኣደነ ወራር የለን። ምኽንያቱ ወራር ክንብል ከለና ንህዝቢ ኤርትራ ኣጽኒትካ ንብረት ኤርትራን መሬት ኤርትራን ባሕራን መሬታን ምዝማት፣ ህዝቢ ኤርትራ እንኮ ከም ሓደ ዘይተፈጥረ ንምግባር ዳርጋ ሓደ ተወሊዱስ ሓደ ወለዶ ዘይኮነ ዳርጋ ልዕሊኡ ልዕሊ 100 ዓመት ዝኸውን ወራራት ኣብ ልዕሊና ተኻይዱ። ተን ካልእ ካልእ ንግደፎ ግን ካብ 1961 ክሳብ 1991 ዝነበረን ካብ 91 ክሳብ ሕጂ 2018 ዘሎ ኣብ ልዕሌና ዝተገብረ ማለት እዩ። እምበኣር ጽንዓት እንተዘይህልወና መሰረታዊ ወይ ከዓ ምልክት እንተዘይህልወና ናይ ሰማእታትና ንሕና ከም ኤርትራውያን ስምሃለና ዶ ስጋብ እዛ ሕጂ ዘለና ዕለት፣ ዕለት 18 ንበላ፣ ዕለት 13 ንበላ፣ ስጋብ እዛ ዘለና ዕለትን ወርሕን ዓመተ ምህረትን ምሃለና ዶ? መሰረታዊ ግን ኣለና። ንኽንጸንዕ ዝገበረና ግን ኣለና። ምኽንያቱ ሰማእታትና በጃና፣ በጃ ሃገር፣ በጃ ህዝቢ ክሓልፉ ከለዉ እንታይ ገዲፎምልና እዮም ከይዶም? ጽንዓት ሕላገት ምዃኑ ወይ ከዓ መሰረት መለለይ ምዃኑ እዮም ገዲፎምልና ከይዶም። ዝኾነ ይኹን ሰብ ኣብ ቃሉ ዘይጸንዕን ኣብ ዕላምኡ ዘይጸንዕን መሰረታዊ ዕላማታቱ ጽንዓት ተዘይብሉ ኾንቶ እዩ። ሰማእታትና ግን ሓፍ ዘይብል እምነ ኩርናዕ ገዲፎምልና፣ ጽንዓት ትብል ገዲፎምልና ከይዶም። ሰማእታትና ጽኑዓት እንተዘይነብሩ ንሕና እውን ነቲ ናቶም ቃል ኣብ፣ ነቲ ናቶም ቃል ወይ ከዓ ነቲ ናቶም ሕላገት እምነ ኩርናዕ ወይ ምልክት ሒዝና እንተዘይንብገስ እንተዘይንጸንዕ ኣብኡ ኣይምሃለና። ኣብ 1961 ብረታዊ ቃልሲ ህዝባዊ ግንባር ህዝቢ ኤርትራ ማለት ክጅምር ከሎ ኩሉ ኣብ ልዕሌና ዝተኣወጀ ንጥፍኣት ህዝቢ ኤርትራ ንምድሓን እዩ። ተጋድሎ ሓርነት ኤርትራ ኹን ዋላ ህዝባዊ ሓይልታት ኹን ማለት እዩ። ድሓር ኣብ 1972 ህዝባዊ ሓይልታት ተፈንጭላ ማለት እዩ፣ ካብ ተጋድሎ ሓርነት ኤርትራ ማለት እዩ። እዚ ኩሉ እዚ ንምንታይ? እምቢ ኣይግዛእን እየ ንምባል። ንመስዋእቲ ግን ኩሉ ሓደ መበገሲ እዮም ወሲዶም። እቲ ጽንዓት ዝበሃል ካብ ሰማእታትና ዝወረስናዮ እዩ። ሰማእታትና ንጥሜትን ዕርቃንን ቅቡል ገይሮም፣ ንስንክልናን መስዋእትን ቅቡል ገይሮም እዮም ሓሊፎም። ህዝቢ ኤርትራ ግን ኣብ ምንታይ ተሰዊኡ? ካብቲ በረኻ ዝወፈረ ዘይከፍእ ኣብ ገዛ ኣደራዕ ዝወረዶ ወይ ከዓ ማህሰይትን መስዋእትን ዘጋጠሞ ህዝብና ይበዝሕ። ኣብነት ንሎሚ ገለ ክልተ ሰለስተ ጸላም ሰንበት ኣቑርደት 370 ኣብ ውስን ደቃይቕ ማለት እዩ። ሕነ ሕነ ቀራናት ንጓዕማማ ዝበሃል ምስል ኣቦታትና ኣሎ። ሕነ ናይቶም ኣብ በረኻ ዘለዉ ጀጋኑ ተጋደልትና ንዕኦም ምዃኑ ምስ ኣበዮም ኣብ ህዝብና ዘውረድዎ ጸላም ሰንበት ኣብ ሓደ ደቃይቕ ሰከንድ 370 ንጹሃን ሰባት ጃምላ ህልቂት ዝተፈጸመሎም ህዝቢ እዮም። እዚኦም ህዝቢ ኤርትራ እዚኦም ሰማእታት ናትና እዮም። ሽሕ 450 500 ዝኾኑ እሶም ከማን ሕንሕነ ቀረናት ንጓዕማማት ኣብ ህዝባዊ ሓይልታት ይኹን ወላ ተጋድሎ ሓርነት ኤርትራ ዝወረዶም ማህሰይቲ ንዑ ሕንሕነ ቀረናት ንጓዕማማት ኣብ ሲቪል ከዓ መስዋእቲ ዝተኸፍሉ ንጹሃን ሰባት እዚኣቶም ከዓ መስዋእቲ ዝኸፈሉ ንሃገር ኤርትራን ህዝቢ ኤርትራን ኢሎም እዮም። እዚኦም እውን ብመንነቶም ኣይንግዛእን ስለ ዝበሉ ማለት እዩ። ጸላም ሰንበት ከምኡ ከምዚ ኣቐዲመ ዝገለጽክዎ ዘበን ሻምበል በለው 75 ኦም ሓጀር ኣብ ኩዕሶ ሜዳ ኣኪብካ ናፓል ዝተኻዕወሎም ህዝብና ብፈቐደ ሳህራን ብፈቐደ ውሕጅን ዝሃለቆ ህዝብና ከዓ እዚኦም ከ ኣለዉ። ገለ ናብ ተከዘ ተቐቢላ ንሱዳን ትወስዶም፣ ገለ ንቋጭሮ ንከባቢ ምብራቕ ዝወፈረት ከዓ ማይ ጽምእን ጥሜትን ዓሪቓ እታ ኣብኡ ናፓል ተቓጸለት ከዓ ተቓጺላ ኣብ 75 ሻምበል በለው ናፓል ዝኸስከሰሎም ንጹሃን ሰባት ሰማእታትና እዮም እዚኦም። ወኪ ድባዊ ንኸምኡ ማለት እዩ። እዚኦም ኣካል ሰማእታትና እዮም። እቶም ኣብ በረኻ ዝወረዱ እኳ ከም ቅቡል መስዋእቲ ኢሎም እንትኸዱ ኣብ ገዛ ዝጸንሐ እውን ኣይደሓንን። እዞም ኣብ ማርያም ግቢ ተንጠልጢሎም ዘለዉ ኣቦታትና ኣዴታትና እውን ሓደ ኣካል ሰማእታትና እዮም እዚኣቶም። ስለምንታይ ኮን ተንጠልጢሎም ይኾኑ ንሳቶም ክንብል? ምስጢር ኣሕሊፎም ስለ ዘይሃቡ፣ ኣብ ቃል ሰማእታት ስለ ዝጸንዑ፣ ጽንዓትና ኸ ሕላገት ሰማእታትና ስለ ዝኾኑ ንመስዋእቲ ኢሎም እዮም ዋላ ተንጠልጠል ኢሎም እምበር ምስጢር ደትነግሩ ኩሎም ኣይምስተሰውኡን ኣብኡ ከዓ ኣይምሓለፉን ብህይወት ማለት እዩ። ክንደይ መርሸንቲ ከዓ ምን ገበሮ ብለይቲ እንዳመፀኻ ወይ ለይቲ ካብ ገዛ እንዳውፀኻ ክንደይ ኣእላፍ ዓለም በቃ ተባሂሉ እውን ክንደይ ንሕልፈት ተፈሪዳ ንሕልፈት ከዓ መስዋእቲ ዝኸፈለት እዩ። እዚ ሓደ እምነ ኩርናዕ መበገሲ ጽንዓት ሕላገት ሰማእታትና ስለ ዝኾነ ንመስዋእቲ ኩሎም ይሓልፉ ማለት እዩ። ሓፋሽ ውድባትና እውን ከምኡ ማለት እዩ። እዚ ኩሉ እዚ ጽንዓት ግን እንታይ እዩ? ንምንታይ እዩ? እዚ ጽንዓትና እንተ ሕላገትና እንተዘይከውን ነይሩ ድሕሪ 91 ዝተኸፍለ ህይወት ይኸብድ። እንታይ እዩ ተኣዊጁ ድሕሪ 91 ኣብ ልዕሊ ኤርትራ? ብጀካ 7 ዓመት ብርሃን ናጽነት ኣይርአና ንሕና። 7 ዓመት ሕረስ ሓረስታይ ንግድ ነጋዳይ ነይሩ። ክጣየስ ዝደሊ ተጣይሱ፣ ክጋደል ዝደሊ ክጋደል ነይሩ። ድሕሪኡ ከምዚ ዝረኣናዮ ከዓ ኣብ 1998 ከዓ ጉዱድ ኩናት ከዓ ኣብ ልዕለና ወራር ተኻይዱ ማለት እዩ ብጭፍራ ወያነ። መዓስ እዚ ጥራይ ቅድሚኡ እውን ምስ ሱዳን እዚ ኸማን ጉዱድ ወራር እዩ። እዚ ኸማን ኣብ ልዕሌና ማለት እዩ። ብሱዳናውያን ዘይኮነ ብምዕራባውያን ድፊኢት ዝተገብረሉ ማለት እዩ። መዓስ እዚ ጥራይ የመን እውን ዝረኣኹሞ ኣቐዲሙ ማለት እዩ። ብዝቁር ሓንሽ ኣሰቢብካ ንዘለኣለም ናትና ዝነበረ ኣብ ግዜ ኢትዮጵያ ሒዛቶ ዝነበረት ከምዚ መንግስቱ ሃይለማርያም ዝመስከረሉ ንሱ ንገዛ ርእሱ መንግስቱ ሃይለማርያም ናይ መን ልተሓቲቱ ናይ ኤርትራ ድዩ ናይ መን ተብሎስ ናይ ኢትዮጵያ ምዃኑ እየ ዝፈልጥ ኢሎ። ምክንያቱ ኤርትራ ከም ኢትዮጵያ ስለ ዝፈልጣ ማለት እዩ። ንሱ እውን መዕለቢ ተገይሩሉ ብሰላማዊ መገዲ ሰላም ስለ ዝደሊ ህዝብን መንግስትን ኤርትራ ይፍቶ ኣይፍቶ ንሰላም እንተፈሪሙ ሰላም ልዕሊ ማንም ኣብ ዓለም ሰላም ዝደሊ መንግስትን ህዝብን ኤርትራ ጥራይ። እዚ እውን ኣይኮነን። ኣብ ልዕሌና ከዓ ወራር እንደገና እዛ ቁንጮ ዝረኣኹማ ጅቡቲ እውን ብድፊኢት ናይ ምዕራባውያን ከዓ ኣብ ልዕሌና ከዓ ሕሉፍ ሕሉፊቱ ንባሕሪ ገዲፋስ ኣብ መሬት ከዓ እንደገና ዝምታ ክትወፍር ከዓ ኣብዚ ዝረኣናዮ 2000 ክንደይ ዝነበረ ከዓ ዝምታ ከዓ ተኻይዱ ዝረኣኹሞ 2008 9 ማለት እዩ። እዚ ከዓ መኺኑ ናይ ወያነ መኺኑ ኣእላፋት ግን ከፊልናሉ እዩ። እቶም ኣእላፋት ክኽፈሉ ከለዉ ግን ኣለዎ መበገሲ ጽንዓት ሕላገት ሰማእታትና ስለ ዝኾነ ኣብ ንሳቶም እውን ነቲ ናይ ሰማእታትና እምነ ኩርናዕ ዘንበርዎ ምልክት ዝገደፍዎ ዝህስስ ዝኾነ ፍጡር ኣብ ኤርትራ የለን። ዝኾነ ፍጡር የለን። መበገሲ ስለ ዘለና ኢና ግን እምበር ዘን ንሪኦኹሞን መበገሲ እንተዘይብለን እንተ ዓንበባ ን10 ዓመት ወይ 2 ዓመት 3 ዓመት ዕንበባ ድሕሪ ዕንበባ ኸ ፍረ የለን። ድሕሪ ዕንበባ ፍረ የለን። እዚ ኩሉ እዚ ግን ንሕና ጽንዓትና ሕላገት ሰማእታትና ስለ ዝኾነ ግን ኩሉ ግዜ እንታይ እዩ? ሓደ ምልክት ኣለና። ምልክት ከ እሱ ናይ ሰማእታትና ምልክት ጽንዓት እዩ። ኣብ ዕላማኻ ምጽናዕ ማለት እዩ። ኣብ 1998 ጉዱድ ዕስክርና ወይ ከዓ ወራር ኣብ ልዕሌና ወያነ ወራር ምስ ኣካየደት ነዚ እውን ብሉጻት ክንከፍለሉ ተገዲድና ሕሉፍ ታሪክ ስለ ዘለና እዩ። ጽንዓት ናይ ሰማእታት ስለ ዘለና እዩ። ተገዲድና ከዓ ንሕና ልእላውነትና ኣይነውርርን ብሰማእታት ዝተረከብናያ ሃገር ሕጂ እውን ኣይነድፍራን ተባሂሉ ዘይተኣደነ ከዓ እንደገና መስዋእቲ ከፊልና። እዚ ግን ጥራሕ ነቶም ኣብ በረኻ ዝወፁ ይኮኑ። እዚ ነቶም ኣብ በረኻ ጥራሕ ዝወፁ ይኮኑ። ዝኾነ ኤርትራዊ ጽንዓት እምነ ኩርናዕ ሕላገት ናይ ሰማእታቱ ስለ ዝኾነ ኣብ ደሃሎ ሃሎ ሃገረ እዩ ድብል። ኣነ ከምኡ ክብል እየ፣ ንስኹም ከምኡ ትብሉ ኢኹም። ኣብ ደሃለዉ ሃለዉ ሃገረይ ዝብል ከምኡ ምዃንና ዓለም ስለ ትፈልጥ፣ እዞም ዝረኣኹሞም ደቂ ማሕበር ለማኖ ትግራይ ከዓ እንታይ ገይሮምና? ኣብ 98 ከዓ በጀካ መንነት ኣበስ ዘይብሎም ኣቦታትና ስድራ ቤታትና ከዓ ብግዱድ ንብረቶም ዘሚቶም ሕብሪ ዓይንኹም ደስ ኣይበለናን ኢሎም ከዓ ኣብ ልዕሊኦም ማህሰይትን መስዋእትን መስጎግትን መዝመትን ከዓ ተፈጺሙ። እንታይ ግን ስለ ዝገበረ እዩ እዚ ህዝቢ እዚ ከምኡ ዝገብር ዘሎ? ካብ ዕለት ናብ ዕለት፣ ካብ ዓመት ናብ ዓመት ኣብ ልዕሊኡ ክንድዚ ግፍዕታት ዝካየደሉ ዘሎ? እምቢ ኣይግዛእን እየ ዝብል፣ እምቢ ኣይንብርከኽን እየ ዝብል። ምኽንያቱ እቶም ሰማእታት ክሓልፉ ከለዉ ንምእንቲ ትካቦን ምጽወታን ንዝኾነ ይኹን ኢዶም ክህቡ ስለ ዘይተራእየ፣ እዚ እምኒ ኩርናዕ፣ እዚ ሕላገት እዚ ናይ ሰማእታትና ከይጠልም ህዝብና ኣብ ዝኸደ ከይዱ ኣለኹልኪ እዩ ዝብል። ንዓድን ህዝቡን ቀሺ ይኹን ካህን ኣሕሊፉ ኣይህብን እዩ። እዚ ምዃኑ ስለ ትፈልጥ ዓለም ሕብሪ ዓይንኽን ደስ ኣይበለናን ዝብላ ዘን ቁንጮ ዝረኣኹመን ጭፍራ ወያነ ከዓ ንኹሉ ህዝብና ሃብቱን ንብረቱን ዘሚተን ከዓ ገለ ብፈንጂ ዘለዎ፣ ገለ ኣዴታት ኣብ መገዲ እናሞታ፣ ገለ ኣቦታት እናሞቱ ብዓረብያ ከይተረፈ ተጎቲቶም፣ ብቃሬዛ ከይተረፈ ተሰኪሞም ኣቦታትና ከዓ እንደገና በዚ ዝረኣኹሞም ከዓ እንደገና ጉሒፎሞም ማለት እዩ። እዚ ሓደ ካብቲ ንመስዋእቲ ንሃገርን ህዝብን ዝኽፈል ሞባእ ናይ ሰማእታትና ከይጠለም ተባሂሉ፣ እወ መንነተይ ኤርትራዊ እየ እንዳበለ እዩ ተሰጒጉ። ኣነ ኢትዮጵያዊ እየ፣ ኢትዮጵያዊ እየ፣ ኣነ ኦሮሞ እየ፣ ወላይታ ኣይበለን ህዝብና። እወ ኤርትራዊ እየ። ብመንነተይ ዝወረደ ውረደኒ እምበር መንነተይ ብሰማእታት ዝተዋሃብኩ እሞ መንነተይ ኣይሸይጥን ዝብል ህዝቢ እዩ ዘለና። ንመንነትና ሕጂ እንታይ ንገብረላ ኣለና? ዋጋ ንኸፍለላ። መንነቱ ዘየኽብር ህዝቢ ኣብ ዓለም ክነብር ስለ ዘይፍቀዶ፣ መንነት ናትና ከዓ ክቡር ዋጋ ስለ ዝተኸፍሎ እዩ። እዚ ዋጋ እዚ ስቕ ኢልካ ኣይኮነን፣ ግን መበገሲ ስለ ዘለዎ እዩ። እምነ ኩርናዕ መበገሲ ኣለዎ። ጽንዓት እዩ። ጽኑዕ እንተዘይኮይኑ ህዝቢ ኣብ ዓለም፣ ጽኑዕ እንተዘይኮይኑ ብውልቀ ሰብ፣ ሰብ እውን ሰብ ኣይኮነን፣ ኣብ ዓወት ኣይበጽሕን፣ ህዝቢ እውን እንተዘይጸኒዑ የለን። እዚ ግን ናይ ሰማእታትና ጽንዓት ስለ ዝኾነ፣ ነዚ ኩሉ እዚ ወራራት ክንምክቶ፣ ነዚ ኩሉ ወራራት ክነፍሽሎ ከዓ ተገዲድና ማለት እዩ፣ በቂዕና ከዓ። ኩናት፣ ወራር፣ ውዑይ ኩናት ነዚ ኩሉ ህዝብና ፋሕፋሕ ኢሉ ካብ ዝነበሮ ገዛውቲ፣ እዚ ኩሉ ንብረቱ ተዘሚቱ፣ ንብረቱ ማሉ ተዘሚተን፣ ኣቦታት ከይተረፉ ዋጋ ዝኸፈሉ ኣለዉ ንመንነቶም። እዚ ንብረተይ እዩ፣ እዚ ገዛይ እዩ፣ እዚ ገንዘበይ እዩ፣ እዚ ኸኣ ናተይ እዩ፣ መን ናትካ ኢልካ ኸኣ ኣብ ፈቐዳ ጉርዕ ኣቦታትና ዝተረሸኑ ኣለዉ። እዚኦም እውን ሓርበኛታት እዮም። ከምቲ ናቶም ኣብ ቢሑቕ ምልዋስ መንነቶም ዝሸጡ ነይሮም እንተትኾኑ፣ መንነቱ ዝሸጠ ኩሉ ግዜ እግሪ ባዕዲ ዝለሓሰ ኣይርሸን እዩ። ንግዚኡ ይዕንብብ ኣይፈርን እዩ፣ ግን ንግዚኡ ግን ኣይቅተልን፣ ይለሓሰ ኮይኑ ይነብር ምስኦም ማለት እዩ። ከም ናይ በዓል ተላ ባይሩ ማለት እዩ። ወዲ ተላ ባይሩ ክንደይ ዓመት ገዕር ኣሎ ኣብ ኢትዮጵያ ኮይኑ፣ ኣቦኡ እግሪ ናይ ሃይለ ስላሴ ልሕስ ነይሩ፣ ወዱ ኸኣ እግሪ ናይ መለስን ናይዞም ዘለዉ ሕጂ ጠንቆልትን ዕውራትን ማለት እዩ። ንመንነት ኣይግዛእን ዝብል ግን መሰረት ዘለዎ። ንመንነተይ ሕሊፈ ሂብኒ ዝብል ግን መሰረት ኣለዎ። ኣደራዕ ወርደይ፣ መስዋእትኻ ወርደይ። እዚኣ ኸኣ ቃል ሰማእታት ስለ ዝኾነ፣ ተዓወት ንሓፋሽ ትብል ቃሉ ዘይዕብር ህዝብን መንግስትን ኣለና ማለት እዩ። ነዚ ኩሉ እዚ ሰጊሩ ድሕሪኡ ኸ እንታይ ይመፁ? እንታይ ይመፅና ብድሕሪኡ? እገዳ። እገዳ እውን ብባዕዲ ዝመፀ እዩ። ኤርትራ ኮንትሮባንዳ ናይ ኣፅዋር ኣይትሰርሕ። ኤርትራ ንየመን ይኹን ዋላ ንሱዳን ይኹን ዋላ ንጅቡቲ ይኹን ዋላ ንሶማል ኣይትሕግዝ። ኣፅዋር ናትኩም ባዕሎም ኣፅዋሮም ሸጡ። ኣፅዋር ግን ኤርትራ ትሸይጥ እያ ተባሂሉ ኸኣ እገዳ ተባሂሉ ኣብ ልዕሊ ኤርትራ እዚ። እዚ እገዳ እንታይ ማለት እዩ? ተንበርከኽ ኢሎምኻ ክትንብርከኽ ኣለካ። ድነን ኢሎምኻ ክትደንን ኣለካ። ስገድ ኢሎምኻ ክትሰግግ ኣለካ። ካልእ ትርጉም የብሉን እገዳ ማለት። እገዳ ብዓይንኻ ብእግርኻ ምስ ተተሓዝካ ኣብኦም ክትሰግድ ኣለካ። እሱ እዩ እቲ ዕላማታት ናይ እገዳ፣ ካልእ ትርጉም ዘለዎ ኣይኮነን። ነዚ ግን ህዝብን መንግስትን ኤርትራ ኣላሽሉ ሰጊድሉ ዶ? ተንበርኪኹሉ ዶ? ህዝቢ ኤርትራን መንግስቲ ኤርትራን የስግድ እምበር ሓንቲ መዓልቲ ሰጊዱ ኣይፈልጥን እዩ። ምኽንያቱ መበገሲ ኣለዎ፣ ጽንዓት እያ። ጥሜት፣ ዕርቃን ቅቡል እዩ ዝወስዶ ህዝብን መንግስትን ኤርትራ። ኣይምሰልኩም ሃብታማት ኢና ገለ መለ ኢልና ክንጀሃር ኣይንደልን ኢና። ድኽነት ኣሎ፣ ድኽነት ናትና ግን ጭውነት እዩ። ብድኽነትና ንማንም ሰብ ክዳንና ኣርሲሕና ዝለመንናዮ የለን፣ ካብ ኣቦታትና ዝወረስናዮ እዩ። ተመን ዕንቅርቢት ምንጭልቆት እንዳበሊዖም ኣቦታትና ናጽነት ኣምጺኦም። እስቲል ዞም ኣብ ዓዲ ዘለዉ ኣቦታትና ጥራይ ኣብቲ በረኻ ዘለዉ ኣይትራዩ። 10 ዝወለደ 10ኦም ደቁ ንግንባር ኣፋኑ። መን ይኣልዮም? ተመንን ዕንቅርቢት እንዳበልዐ ጠሚዩ ጠሚዩ እዩ ዓሪቑ እዩ ዝሓልፎ። ቅቡል ገይሩ ኣይሰግድን እዩ። ምእንቲ ሃገር ንደቁ ሞባእ ዝህብ ህዝቢ እንተሎ ኣብ ሃገር ኤርትራ። ብዘይ ዝኾነ ይኹን ግዱድ ዕስክርና ማለት እዩ። ብዘይ ዝኾነ ይኹን ክፍሊት ማለት እዩ። ንመስዋእቲ ድቀዳደም እንተሎ ህዝብና ህዝቢ ኤርትራ ጥራይ እዩ። ብመስዋእቲ ወይ ከዓ ብፅንዓት ለውጢን ዓወትን መፅእ ምዃኑ፣ መስዋእቲ፣ ስንክልና፣ ጥሜት፣ ዕርቃን፣ እዚ ብፅንዓት ኢኻ ትምክቶ። ስለዚ ካብዚ ተበጊሰ ኣነ ኩሉ ግዜ ህዝቢ ኤርትራ የስግድ እምበር ኣይሰግድን፣ ህዝባዊ ግንባር የስግድ እምበር ኣይሰግድን ዝብል ጭርሖ ካብዚ ኣነ ዝጥቀመሉ ናይ ውልቀይ። እዚ መዓስ ኣኺሉ ግን፣ እዚ ህዝቢ እዚ መዓስ ኣኺሉ? በዚ እውን ኣይተንበርከኸን፣ ኣይተኻእለን። ጭብጢ ተረኽበን፣ ኤቪደንስ የለን፣ ኤቪደንስ የለን፣ ኤቪደንስ የለን፣ ኤቪደንስ የለን። ንምንታይ ንግበሮ? ካልእ ምህዞታት ከዓ ንምሃዝ ተባሂሉ። እዛ ንሪኣ ዘለና ዝሑል ኲናት ትበሃል ከዓ ተኣዊጃ። ወያነ ኣብዚኣ ከፈሉ፣ እስኹም ከዓ ኣብዚኣ ከፈሉ። ኣብ መንጎና ሓፀርን ጎቦን ኣሎ። ነዚ ትሪእዎ ዘለኹም 16 ዓመት ከዓ ጠጠው ኢልና ኣለና። 16 ዓመት እዚ እውን ሓደ ዝሑል ኲናት፣ እቲ ብእግርኻን ብኢድካን ደሰናኽል፣ ነቲ ጅግና ስረ ደፍትሕ፣ ንተባዕ ኮምፓሱ ደስሕት ቀሊል ኣይኮነን ዝሑል ኲናት ዝበሃል። ነዚ ዝሑል ኲናት እዚ እውን ክሰግሮ ስለ ዘለዎ ህዝቢ ኤርትራን መንግስቲ ኤርትራን ክሰግሮ እዩ ዘለዎ። ብምንታይ እዩ ዝሰግሮ? በዛ ንብላ ዘለና መበገሲ ፅንዓት፣ ፅንዓት ሕላገት ሰማእታትና እዩ። ሕድሪ ሰማእታት ከይጠልም ኣብ ዕላም እዩ ዝፀንዕ ህዝብን መንግስትን ኤርትራ። ሓደ ስውእ እንኳ እንተተሰዊኡ መስዋእቲ ከፊሉ እዩ ነቲ ስውእ ደምፆ ተጋዳላይ ህዝባዊ ግንባር። ሓደ ስውእ እንተተሰዊኡ 10 ስውኣት ተኸፍለሉ ንዑ ክተምፅእ። ኣንቲ ዝገርመኒ ኣብ ተጋዳላይ ህዝባዊ ግንባር ስነ ምግባር ዘሎ፣ ሓያል ስነ ኣእምሮ ኣቋማ ዘሎ፣ ከም ተጋዳላይ ህዝባዊ ግንባር ሃዋርያ፣ ሃዋርያ ዝብል ኣነ ስቕ ኢለ ኣይኮንኩን። ስቕ ኢልካ ኣይኮንካን ሃዋርያ ትብል። ሃዋርያ እንታይ ማለት እዩ? ቃል ብቃሉ ሰዓቢ ኢየሱስ ክርስቶስ ወይ ከዓ ኣኽባሪ ሕጊ ናይ ኢየሱስ ክርስቶስ ማለት እዩ። እዚኦም ካብ ኮኑ ንሕና ኸ ተጋዳላይ ህዝባዊ ግንባር ከ ሃዋርያ ኢና ንብሎ ዘለና። ንመስዋእቲ ቅቡል ከፊሉስ ንሓደ ስውእ ብጻይ ከብጽኻ ንነፍሱ ከም መስዋእቲ ከፍላ፣ ንዓ ከምጽኦ፣ ነቲ ስውእ ከምጽኦ። ነዚ እዩ ዝጸውር ህዝብን መንግስትን። ብምንታይ ጸውሮ? በዛ ጽንዓት ሕላገት ሰማእታት ስለ ዝኾነት ንዓ ከይጠልም እምበር ጥዑም ጠፊእዎ ኣይኮነን። ከምዚ ኸማይ፣ ከምዚ ኸማኹም ኣብ ድሕሾ ክሰፍር ዋላ በዓል ፍልጥ ኢልካ ምንብርካኽ ዝበሃል እውን ኣለኩም። ምንብርካኽ ኣሎ፣ ኣብ ወያነ ምንብርካኽ፣ ኣብ የመን፣ ኣብ ሱዳን ምንብርካኽ፣ እዚ ኸዓ ምንብርካኽ ኣለኩም። እታ መበገሲ ኩርናዕ ግን ኣይርስዕን እየ ተጋዳላይ ህዝባዊ ግንባር ህዝቢ ኤርትራ። ሕላገት እያ እሳ፣ ናይ ነፍሲ ወከፍ ምልክት፣ እሳ ኸዓ ጽንዓት። ንዝሑል ኲናት እውን ብኸምዚ መኪትዎ ኸዓ፣ እቲ ነቲ ዝሑል ኲናት ዘይተጻወረ፣ ከምዚ ናተይ ዘለቕለቕ ዝበለ ኣንቁልቁል ንምጥፋእ ጀሚሩ ወይ ንደቡብ ገጹ ምጥፋእ ጀሚሩ። ምስ ጠፋእኻ ኮምፓስካ ምስሓት ግን ኣሎ፣ እቲ ድኸፍአ። ከምዞም ንሪኦም ዘለና መሃዝኖም ኣጥፊኦም ንመንነቶም ሸይጦም ኣብ ካልእ መንነት ደምልኹ፣ ዳውን ዳውን ክብሉ ድውዕሉ ወይ ካልእ ክግዕሩ ድውዕሉ ወይ እውን ዝኾነ ይኹን ርክብ ዘይብሎም ምስ ውዳቤታት ይኹን ዋላ ምስ ኤምባሲታት ውደብ እዚ ዘይብሉ ጠፊኡ እዩ ማለት እዩ። እዚኦም ዝደልዩ ኸዓ ንሕና ከምኡ ግን ጌርና ዲና ኣይገበርናን። ነቲ ንሳቶም ዝኣወጅዎ ንሕና ኸዓ ክንጸንዕ ኣለና ስለ ዝበልና ኸዓ ኣብ መንግስትናን ህዝብናን ከዓ ኩሉ ሻዕ እንታይ ክንገብር ኢህን ሚህን ንበሃል ከዓ ኣብዚ ሶሻል ሜድያ ጸኒዕና ከዓ ንርከብ ኣለና። እዚ እውን ሓደ መበገሲ ስቕ ኢልና ዝገዛእናዮ ኣይኮነን። ጽንዓት ሕላገት ሰማእታትና ስለ ዝኾነ ሕድሪ ሰማእታት ከይንጠልም ከዓ ደው ክንብል ኣለና። እዚ ጥራይ ግን ኣኺልዋ ድዩ ኤሪትራ? በዚ እውን እኮ ኣይተንበርከኸትን። በዚ እውን እኮ ኣብ ትሕቲኦም ኣይሰገደትን። እምበር ደስግድ እኮ እዩ ትድገበርዎ። ንመንእሰይ ኩሉ ግዜ ኣብ ከምዚ ዓይነት ሓሸውየ እቲኻ ኩሉ ተስፋ ተቑርጾ ማለት እዩ። ውዑይ ኩናት ይሓይሽ ካብ ዝሑል ኩናት። ዝሑል ኩናት ድኸፈ እዩ። ወይ ስዕረካ ወይ ትስዕሮ እዩ ውዑይ ኩናት። እዚኣ ዝሕልቲ ኩናት ግን ርግምቲ እያ። ከይትትኩስ ኣይትትኩስን ኢኻ። ከይትቐርቦም ኣይቀርቡኻን፣ ከይትቐርቡኻ ኣይቀርቡኻን እዩ። ስለዚ እንታይ እዩ? ነቲ ኩሉ ቆጠባ ናይቲ ሃገርን ነቲ መንእሰይን ኣብ ካልእ ስራሕ ከይዋፈርን ኣብ ሓለዋ ከምዚኣ ኢሉ ይሓድር። ከምኡ ግን ኣይገበረን መንግስቲ ኤርትራ። ኩሉ ተጋዳላይ ህዝባዊ ግንባር ብሓንቲ ኢዱ ብረት፣ ሓንቲ ኢዱ ከላሽን፣ ሓንቲ ኢዱ ባዴላ ሒዙ። እዚ ኩሉ ሃገር ተሃኒጹ ዘሎ ኩባንያ ቻይና ሃነጸቶ፣ ኩባንያ ገደም እንተዘይኮይና ካልእ ዝኣተወት የለን። ኩባንያታት ናትና ገደም ኣላ፣ ሰገን ኣላ። መን እዮም እዚኦም? ኩሎም እዚኦም ዝብለኩም ዘለኹ ጽንዓት ሕላገት ሰማእታት ትርጉም ናቱ ዝፈለጡ ንሳቶም ከማን ተጋደልትና እዮም። ዝሑል ኩናት እንታይ ትገብረካ? ናብኡ ናብቲ ጎቦ ከም ተማዓዱ ጥራይ ትገብረካ። መንግስቲ ኤርትራ ግን ብልህ እዩ። ሓያል መንግስቲ እዩ ዘለና። ስነ ሓሳብ ናቱ ናይ ሃዋርያ ሓሳብ እዩ። ናይ 20 ዓመት፣ 30 ዓመት ገምጊሙ ድኸይድ እዩ። ሓሲቡ ድኸይድ እዩ። በቲ ኣብ ኩናት ኣለና፣ በቲ ከዓ ኣብ ልምዓት ኣለና። ኣብ ኩናት ከላ ሃገር ትለምዕ ሪኢኹም ትፈልጡ? ኣብ ዝሑል ኩናት ከላስ ሃገር ትለምዕ ሪኢኹም ትፈልጡ? በቲ ጅም እንዳበለ መድፍዕሲ በዚ ከዓ ዲጋ ህነፅ ትረኽቡ። በቲ ጅም እንዳበለ ውግእ ከሎ በቲ ከዓ ፅርግያ ክሃንፅ ትረክብ። ኣብ ዓለም ኣይክትረክብን ኢኻ ከምዚ። ኣብ ሰላም ተዛማዲ ከለዋ ከዓ ንሃገረን ኣይሃንፀን ዓንዩ ኣለዋ ገዛ። ገለ ኩባንያ ቻይና እትዋ፣ ገለ ናይ ኣውስትራልያ እትዋ፣ ገለ መለ የለን እታ ሃገር። እዚ ሕጂ እንታይ እዩ? እዚ ፅንዓት መበገሲ ሕላገት ሰማእታትና ስለ ዝኾነ ሕላገት ሰማእታትና ከይንጠልም ኢሉ ከዓ መንግስቲ ህዝብን ኤርትራ ከዓ ንኩሉ ምረትን ንኩሉ ቅንጅሕትን ከዓ ይሓልፎ ኣሎ። በዛ ኣይሰገደን። ገና ግን ኣይድቅሱን እዮም ፀላእትና። ሁማን ትራፊክን ወይ ፍልሰት ደቂ ሰባት ካብ ልዕሌና ተኣዊጁ። ኣፍራይ መንእሰይ ተጓሕጒሑ ክወፅእ ኣሎ። ምስኪን ኤርትራዊ ንዓውፃእ ኣብ ካልኣይ ሳልሳይ ሃገር ካብኡ ምስ ወፃኻ ድሌትካ ክንገብረልካ ኢና ተባሂሉ ባራክ ኦባማ ብቓሉ ዝተዛረቦ ናይ ምዕራባውያን ኣዋጅ ከዓ ሰሚዕናዮ። ኩሉ ህዝብና ወፂኡ። እቲ ተፃዋርነት ዘይብሉ ማለት እዩ። ኣብ ኢትዮጵያ ወፂና፣ ኢትዮጵያ ኤርትራዊ ዶ ኸይድዎ እዩ? ኣሜሪካ ውፁ ጥራሕ ኢላትና፣ ኣሜሪካ መፅያትና ድያ? መጋበርያ ገይረን ግን ብስምና እዛ ኩላ ማሕበር ለማኖ ትግራይ ኣሜሪካን ካናዳን ሰፊራ ኣላ። ውፁዕ ኤርትራዊ ከበይ ዳ? ኣየግድሶምን እዩ፣ ጥራይ ካብ ዓዶም ይውፃእ። ተደልዩ ንሰሃራ ምት፣ ተደልዩ ኣብ ባሕሪ ጣሓል፣ ኣየገድሶምን እዩ፣ ተደልዩ ኩሉ ትሸየጥ። ጥራይ ክወፅእ እዩ ዘለዎ። እቲ ስትራተጂ ናይ ምዕራባውያን ክንፈልጦ ዘለና። እዚ እቲ ድኸፍአ እንደገና ኣብ ልዕሌና ዝተኣወጀ ኩናት እዩ። ነዚ እውን ህዝብን መንግስትን ኤርትራ ብዝጥዕሞ ገይሩ ይመክቶ ኣሎ። ሱዳን ወፂኡ ሱዳናውያን ይኸድሉ፣ ይሸራሸሩሉ፣ ይበልዕዎ ገንዘብ ናይ ስደተኛ እምበር ኤርትራዊ ኣይከሰበሉን ኣይበልዖን። ኣበይ ዳ ኣላ እታ ትእውጅ ነበረት ኣሜሪካ? ኣበይ ዳ ኣላ እተን ተሓባበርቲ ቀይሕ መስቀል? ንሳተን ከማን ካዝነአን ክመልኣ ብስም ኤርትራ፣ ንህዝቢ ኤርትራ ከዓ ካብ ገዝኡ ኣውፂእኻ ንህዝቢ ኤርትራ ባዕልኻ ነቲ ሃገሩ ክተመሓድራ። እዚ ስትራተጂ። ፅንዓት ሕላገት ሰማእታትና ዝፈልጥ ውድብ ህዝባዊ ግንባር ግን ደው ዝበለ ዓቢ ዕላማ እዩ። 20 ነይሮም፣ 10 ትረፉ። እቶም 10 ከዓ ዕፀፌታ ናይ 20 ከዓ ለይትን ቀትርን ኣእዳዎም ቆንዲፎም ስጋዕ ሕጂ ኣብ ህንፀት ሃገር ደው ኢሎም ኣለዉ። ኣብ ልእላውነት ሃገር ምዕቃብ ደው ኢሎም ኣለዉ ኣሕዋትና። እቲ ረፍዲ ወዲ 20፣ ወዲ 30፣ ዋላ ወዲ 80 ብረት ሒዙ ዘሎ ብዓድና። ስለምንታይ እዩ? ነቲ ዝመፀካ ወራር ክትምክቶ እንድሕር ኮንካ፣ ዋላ ስንኩል እውን ከምቲ ዝሓለፈ ታሪክ ህዝባዊ ግንባር፣ ዋላ ስንኩል እውን ከላሽን እዩ ዝሕዝ። ኮፍ ኢሉ ክዋጋእ ኣብ ድፋዕ ተዋሂቡ እዩ። ቡምባይ ተዋህቡን እዮም ስንኩላትና። እግሪ ዘይብሎም፣ ዋላ ዓይኒ ዘይብሎም ቡምባይ ተዋህቡን እዮም። ወዲ 80፣ ወዲ 70 ዓመት ብረት ክሕዝ ከዓ ባህርያዊ እዩ። ምኽንያቱ ንድሕነት ሃገር ማለት እዩ። ዓለም ብኻልእ ክትመፀካ ከላ ንስኻ ከዓ ብኻልእ ዓፀፌታ ክትፀንሕ ኣለካ። ኣይንብርከኽን እየ ምባል ብዘለካ ምውጋእ፣ ብዘለካ ምምካት። ከምኡ ገይሮም ከዓ ነዛ ንሪኣ ዘለና ዓባይ ፀሓይ በሪቓ ዘላ ኣብ ኤሪትራ ሳላ ፅንዓት ሕላገት ሰማእታትና ዝገበረ እምነ ኩርናዕ መበገስና ውድብና ውድብ ህዝባዊ ግንባር ህዝብና ህዝቢ ኤርትራ እዩ። እዚ ኩሉ እዚ ኣብ ልዕሌና ክእወጅ ከሎ እዚ ኩናት እዚ መበገሲ እንተዘይህልዎ ኣይመሃለናን። ብጉጅለ፣ ብዓሌት፣ በውራጃ ከዓ ተመቃቂልና ፋሕፋሕ ኢልና ምጠፋእና። ኣይንሪኦም ዲና ዘለና ጎረቤትና ወላይታ ዶ ትግሬ ቂማላም ዶ ኣምሓራይ ኣድጊ ቆንዳፍ ዶ ዒሉ ዶ ጋላ ተባሂሎም ዝፃረፉ ደሎ። እሶም እኮ ካብ ሰብ ዝሰፍሐ መሬት ኣለዎም፣ ናይ ሕርሻ ኣለዎም፣ ልሙዕ መሬት ኣለዎም፣ ድሌቶም ክገብሩላ ምኽኣሉ እኮ። ገንዘብ ግን ኣይኮነን ንሰብ ዘስርሖ፣ ሃብቲ ኣይኮነን ንሰብ ዘስርሖ። ምሕደራ እዩ፣ ሕጊ እዩ። ሕጊ ህዝባዊ ግንባር ኣብ ዓለም ማ ኢልካ ትስዕሞ ሕጊ ኣለና። ድኻ ይኹን ሃብታም ኣብቲ ሃገር መባእ ተኸፈለላ ማዕረ ከም ስና ኣድጊ ክመሓደረላ ዘለዎ ጓል ይኹን ወዲ ብዘየገድስ እዚ ወዲ ውራጃ ጓል ውራጃ ዝበሃል ኣይሰርሕን እዩ። ውሕሉል ቅርፂ ቁርዒ ዝኾነ ሕጊ ኣለና። ሕጊ ከዓ ሕጊ ህዝባዊ ግንባር እዩ። እዚ ሕጊ እዚ ካብ ኣቦታትና ዝወረስዎ ኩሉ ወዲ ላም ወዲ ጤል ዝበሃል ነገር ኣብ ኤርትራ የለን። ወዲ ኮነሬል፣ ወዲ ሽፍታ፣ ወዲ ገለ፣ ወዲ ገለ፣ ወዲ መምህር ዝበሃል የለን። ኩሉ እቲ ሕጊ ማዕረ እዩ። ነዚ ኩሉ ወራራት እምበዓር ክንፅውዖ ዝፀናሕና፣ ነዚ ኩሉ ኣብ ልዕሌና ዝተኣወጀ ፅንዓት ሕላገት ሰማእታትና እንተዘይከውን ምስ ተዓወትና ምሃለና ዶ? ሰማእታትና እንታይ እዮም ገዲፎምና? ፅንዓት። እንተዘይፀንዑ እንተዘይስውኡ ምሃለና ኣይምሃለና። ነዚ ኣብ ተግባር እንተዘይነውዕሎ ከ ምሃለና ዶ ንሕና? ኣይምሃለና። ካብ ኣመፃፅኣ ናፅነት ኣተዓቃቕባ ናፅነት ከም ዝብርትዕ ኩሎም ኣቦታትና ዝዛረቡ እዮም እቶም ቀዳማት። ሕላገት ግን ኣለና። እቲ ሕላገት ዘይሃስስ ሕላገት እዩ። እሱ ኸዓ ጽንዓት ሰማእታትና እዩ። እዚ ወርሓት እዚ ኸዓ ወርሓት ናይ ሰማእታትና ኢና ዘለና። ሰማእታትና ነዚ ኩሉ እዚ ናቶም መሰረት ገይሮምልና ስጋብ ሕጂ ኸዓ ኣለና። ብሰሜን ምፁ ጸላእትና ኣብኡ ሓሩ፣ ብደቡብ ምፁ ኣብኡ ሓሩ። ንሕና ግን ኣይተንከፍናዮምን። ዘይ መሬትና ኣይንደሊ፣ መሬትና ኣይንህብ። እዚ እቲ ጽንዓት ዝበሃል መሰረታዊ ዕላማታትና ኸዓ እዚ እዩ ዘሎ ናይ ሰማእታትና ዕላማ ማለት እዩ። ግን ኢና ንብል ሕጂ ኩሉ ግዜ እዚ ምስ ዝዕቀብ ኢና ክንህሉ ሕጂ እውን። ነዚ ሕላገት ሰማእታትና ምስ ንዕቅቦ ጥራይ፣ ኣብ ሕላገት ሰማእታትና ምስ ንጸንዕ ጥራይ። እንተዘይጸኒዕና እንታይ ኢና ክነምጽእ? ኣውራጃ። እንተዘይጸኒዕና እንታይ? እንዳ። እንተዘይጸኒዕና እንታይ ኢና ክነምጽእ? ሃይማኖት። እንተዘይጸኒዕና እንታይ ይመጽእ? ዓርከ እዩ ዓርክኻ። ወዲ ሓወቦይ ሓወቦኻ። እዚ ነዚ ጽንዓት እዚ ድብሎ ዘሎ ኣይውክሎን እዩ፣ ኣንጻር ናቱ እዩ። ነዚ ኩሉ እዚ ተባራርዩ ኣብ ልዕሌና ዝእወጅ ኲናት ጸላእትና ድድቅሱ ከይመስለኩም። ሕጂ ፓርቲ ናቱ ካብዚ ድብለኩም ዘለኹ ኣጋእዝያን ድብል ከዓ መፅመ እዩ። ኣጋእዝያን እንታይ ትርጉሙ? ትግራይ ትግርኛ ኣሕዋት ኢና። ኣሕዋት ጽቡቕ፣ ኣሕዋት እንኸውን ምሓሸ። ብኸመይ ኢና ኣሕዋት ግን? ኣሕዋት ኮይና ኣብ ሓደ ንንበር፣ ንሕና እንታይ ስቕ ከምዚ ኢኹም እምበር ዘይ ኣሕዋት ኢና ተትብሉ እኮ ጽቡቕ ነይሩ። ኣብ 98 ኮን ብዓለም ጀሚሮም። 98 ክጅምርዎ ከለዉ ኤርትራዊ ድብል መንነት ዘለዎ ሕብሪ ዓይኑ ደስ ዘይበለና ኣብ ድኾነ ይኹን ሰዓት ሓኒቕና ክንጉሕፎ ኢና ኢሎም። ሓኒቖም ጉሒፎሞም ንገለ ኸዓ ኣብ ማእሰርቲ ረሺኖም። ሓቀይ እንዴ? ሽዑ እንታይ እዮም ነይሮም እዚኦም ኤርትራውያን? ከመይ ገይሮም ዳ ሕጂ ተጋሩ ተቐይሮም? ህዝብና ክትፈልጦ ዝግባኣካ፣ ክንፈልጦ ዝግባኣና፣ ክነስምረሉ ዝግባኣና እዩ። ከመይ ገይሮም ዳ እዮም ሕጂ ተጋሩ ተቐይሮም ኤርትራውያን? ሕተትዎም ነቶም ከምኡ ኢሎም ዝጉስጉስኹም። እስኪ ሕተትዎም። 98 ሕብሪ ዓይኖም ደስ ኣይበሎምን፣ ተሓኒቕና፣ ተቐቲልና፣ ተዘሚትና። ጥራይ ኢድና ተሪፍና። ኣቦታትና ላም ዝነበሮ ላም ዘይብሉ፣ ጤል ዝነበሮ ጤል ዘይብሉ፣ ጸባ ዝሰቲ ዝነበረ ማይ ከም ዝሰቲ ገይሮሞ። ተዘሚቶም ብኦም። ሽዑ ግን ኤርትራዊ ዝብል መንነት እዩ ነይሩና። ብመንነትና ኸዓ እዩ እዚ ኩሉ ሓሳረ መከራ ረኺብዎ። ካብቲ ዝለዓለ ዘይፈልጥዎ እዞም ተጋሩ መቸም ሳላ ህዝባዊ ግንባር እዮም ኣፍሊጦም እምበር፣ እዚ ኩሉ ዓዲ ኣምሓራን ናይ ኦሮሞ ኣይፈልጦን እዩ ትግራዋይ። ትምክሕቲ ኢለ ከይመስለኩም። ትግራዋይ ኣይፈልጥን እዩ። ትግራዋይ ናብኡ ገጹ ደይቡ ይፈልጥን እዩ። ካብዛ መቐለ ሽረ ድይብ ኢሉ ኣይፈልጥን። ኣዲስ ኣበባ ኣበይ ከም ዝርከብ ኣይፈልጥ። ጎጃም ኣበይ ከም ዝርከብ ኣይፈልጥ። እዚ ንብሎ ዘለና፣ ናይ ዓዲ ኦሮሞ ትግራዋይ ኣይፈልጦን እዩ ብመሰረቱ። ዋላ እቶም መሪሕነት ናቶም ኣይፈልጥዎን እዮም። ውሕሉል ቁርዑይ ህዝባዊ ግንባር ግን ታንክታት ሒዝዋ እዚኣ እታ ኣዲስ ኣበባ ትበሃል ኢሉ ርእይዎ። ኢትዮጵያውያን ክትኮኑ ኢኹም ኢሉ ኸዓ ሕጊ ናይ ኢትዮጵያ ኮፍ ኢሉ ክሓልዎም ስጋዕ 96። ነዚ ከምኡ ዝገበረ ውድብን ህዝብን ግን ክሰግድሉ ግብኦም ነይሩ ተጋሩ። ከኽብርዎ ግብኦም ነይሩ። ሓውና ክብልዎ ነይርዎም ከምዛ ሕጂ ዝብልዋ ዘለዉ። ኤርትራዊ ኣብቲ ግዜ እቲ ወራር ክጅመር ከሎ፣ ዋ ህዝቢ ዳ እንታይ ገይሩ መርሓባ ደይ መንግስታት ኢና ተባኢስና፣ ህዝቢ ግን ኣብ ደደለኹሞም ከይትንክፎ ክብል ነይሩ። ቀዳማይ ዝኣወጀ ኲናት ባዕሎም፣ ቀዳማይ ምስጓግ ዝኣወጁ ባዕሎም። ሽዑ ኤርትራውያን ነርና፣ ሕጂ ግን ተጋሩ ኮይንና። እቲ ዝገርመኩም እዚ ኸዓ እንታይ እዩ? ጠንቂ ናይ ወራር ኣብ ልዕሌና ንምብትታን ማለት እዩ። ንሕና ግን እንታይ ኢና ጌርናሉ ነዚ ኸዓ? እዚ ኸዓ ሕላገት ክህልወና ኣለዎ። እሱ ኸዓ ጽንዓት እዩ። እዚ ጽንዓት ሕላገት ናይ ሰማእታትና እዩ። ኣጋዝያን ዝበሃል ቁንቁኛ እዚ እንታይ እዩ? ልክዕ ከምዚ ዝብለኩም ዘለኹ ወራር ማለት እዩ። ከምዚ ናይ ዝሑል ኲናት፣ ከምዚ ናይ ፍልሰት ደቂ ሰባት፣ እሱ ኸዓ ኣብ ልዕሌና ዝተኣወጀ ኲናት እዩ። 98 ኤርትራውያን ሕጂ ተጋሩ ክንከውን ኣይንኽእልን ኢና ብመሰረቱ። መንነቶም ኤርትራውያን ስለ ዝኾኑ ኣቦታትና፣ ስድራ ቤትና ካብ ጎጃም፣ ካብ ናዝሬት፣ ካብ ዓዲ ኣምሓራ፣ ኦሮሞ፣ እዚ ንቑጽ እግሪ ምስ ነገሰ ሳላ ህዝባዊ ግንባር እዚ ንቑጽ እግሪ ወያነ ዝበሃል ወይ ከዓ ትግራይ ዝበሃል፣ እዞም ማሕበር ለማኖ ማለት። እምበር ኣብ ግዜ ሃይለ ስላሴ ከምኡ ገይሮም ኣይተገፍዑን። እቶም ኣብ ናዝሬት ዝነበሩ ብመንነቶም ኣይተቐጥቀጡን፣ ብመንነቶም ኣይተኣስሩን ኣይኮኑን። ግን ንሳቶም በታ ዘለዋ ግን ኣይተንቀፍዎምን። ኢትዮጵያውያን በሉ ሕራይትም ኣይተንቀፍዎምን፣ ኣብ ስራሕ ጥራይ ነይሮም። እዚ ንቑጽ እግሪ ትግራዋይ ምስ መጸ ግን እዚኦም ኩሎም ኤርትራውያን ክስጎጉ ኣለዎም። ተሰጒጎም ሕራይ እንቋዕ ሰጎጉና ሓላል ኣብ ትሕቲ እዚኦም ካብ ትግዛእ ካብ ትመሓደር እወ ንምንታይ ዋላ ኣብ ጎቦ ዘይትነብር ኣብ ገዳም? ጽቡቕ እንቋዕ ሰጎጉና። እዚኦም ተሰጒጎም ኦኬ፣ ዝኹሉ ሚልዮናት ገንዘቦም ገዲፎም እወ ክንደይ ተጸሊላ ሞይታ ኦኬ። ሕጂ ግን ንዕኦም ኣሕዋትኩም እዮም እንተበሉና በየናይ ዓንቀጽ ኢልና ክንሓቶም ኮሽን ማርክ በልዎም። በየናይ ዓንቀጽ እዚ? ትግራዋይ ቀደም ኣይነበረን፣ ሕጂ ከመይ ገይሩ ትግራዋይ ኮይኑ ኤርትራዊ? እታ ባሕሪ ምላሽ ዝብል ነበረ ናይ ኣቦሓጎታትኩም ሃይለ ስላሴ፣ ድሕሪኡ ደርጊ ነበረ ባሕሪ ምላሽ። ሕጂ ከማን ከይዱ ስጋብ ባሕሪ ምላሽ ናትና ክትብሉ ክትጉዕሩ ክትነብሩ ኢኹም ክንብሎም ጥራይ ዘለና። ስለዚ ኣሕዋት ከም ዘይኮንና ባዕሎም ኣሪኦምና፣ ናይ ዶብ ከም ዘይነበረ ሽግሮም ከዓ ባዕሎም ከዓ ዛረብዎ፣ መራሕቶም ከዓ ኣብቲ ዩቱብ ኣለኩም። ድማ ሓተተኩም ሰብ ብኡ መልስሉ በሉ ናይ መለስ። ብቐንዱ መበገሲ ኣብ መንጎ ኤርትራን ኢትዮጵያን ናይ ዶብ ጉዳይ ናይ ሽግር ኣይነበረን። እሱ ናይ ቆጠባ ጉዳይ ኢሎም፣ ኻላስ ናይ ቆጠባ ጉዳይ ንሕና ባሕሪ እንዳኸፈልና ክንነብር ኣይንኽእል ኢና፣ ንኤርትራ ኣብ ኢድና ንሓዛ። ኦኬ፣ ኩናት ንኣውጅ፣ ኩናት ኣውጆም። ብኩናት ከዓ ከምቲ ዝረኣኹሞ ኣምኪንናዮ ማለት እዩ። ስለዚ እቲ ኣግኣዝያን ዝበሃል ከዓ ሓደ ጉዱድ ወይ ከዓ ኣዋጂ ማለት እዩ። ኩናት ኣብ ነንሕድሕድና ተጋሪኦም እንዳበሉ ናባና ክሰፍኑ ስለ ዝደለዩ፣ ንህዝብና ከታልልዎ ስለ ዝደለዩ፣ ነዚ እውን መኪትናዮ። ብምንታይ ኢና? በዛ ሕላገት ጽንዓት ትብል ኢና። ሳኻ ናይ ሰማእታትና ሕድሪ እያ። ብድሕሪኡ ዝመጽእ ኸ እንታይ ኣሎ? የለን፣ ሰላም ኮይኑ እዩ፣ በቃ ተዓዊትና ኢና፣ ከምኡ ዝበሃል ነገር የለን። እዚ ኣውራጃ ዝብል ማሕበር ከዓ ሓደ ካብኡ እዩ። ከሰክፈኩም የብሉን። ኣውራጃ ጉዱድ ኣዋጅ ንህዝቢ ኤርትራ ንምብትታን ዝተኣወጀ፣ እዚ ኸማን ብጸላእትና ዝመጸ፣ ከምዚ ናይ ኣግኣዝያን ማሕበር ለማኖ ትግራይ ትምውለ እያ። እዚ ኸዓ ንዕኦም እቶም ዝምወሉ ኸዓ እቶም ሓለፍቲ ጥራይ እዮም። እቲ ህዝቢ ኣይፈልጦን እዩ፣ ኣይፈልጦን እዩ። እቶም ንዑ ዝመርሑ ግን እሳቶም ኩሉ ሻዕ ኣጀንዳ ናይ ማሕበር ለማኖ ትግራይ ዘለዎም እዩ። ንህዝቢ ኤርትራ ክተነዓዕቆ ኣለካ፣ ክትብትኖ እንድሕር ኮንካ። ምናልባት ኣምባሲታት ይኹኑ ቆንስላት ዋላ ገለ ዘየቕለብሉ ክኾኑ ይኽእሉ ስጋዕ ሕጂ፣ ወይ ህዝብና እውን ዘየቕለበሉ ክህሉ ይኽእል እዩ። እዚ ኸ ሓደ ኣጀንዳ ናቲ ንዓና ንምንብርካኽ ዝተኣወጀ። ኣብ ኤርትራ ከለኹ ኣነ ማሕበር ኣውራጃ ናይ ሰራየ ይፈልጥ፣ ናይ ሓማሴን ኣይፈልጥ፣ ናይ ኣኮሎግዛ ኣይፈልጥ፣ ኣይፈልጦን እየ ማሕበር ዝበሃል። ስለምንታይ ኣብ ዲያስፖራ መፂኡ ዳ? ኣግኣዝያን ዝበሃል እውን ኮይረኣና ኣብ ኤርትራ ከለና። ምኽንያቱ እዚ ኸ ጉዱድ ኣዋጅ እዩ፣ እዚ ኸ ኣዋጅ ኩናት ኣብ ልዕሌና እዩ። ሕጂ እውን እዚ ንምንታይ ወፂኡ? እዚ ኸማን ኣዋጅ ምዃኑ ክትፈልጦ ኣለካ ህዝቢ ኤርትራ። ግን ክትጸንዕ ኣለካ። ኣብ ምንታይ? ኣብዛ ሕላገት ናይ ጽንዓት ትብል ናይ ሰማእታትና። ሰማእታትና ኣውራጃ ኢሎም ስለ ዘይሓለፉ፣ ሰማእታትና ዓድታት ኢሎም ስለ ዘይሓለፉ። እዚ ኣዋጅ ብማሕበር ለማኖ ትግራይን ምዕራባውያን ዝምወል እዩ። ኩሉ ህዝቢ ግን ኣብኡ ከይዱ እስኻ ትግራዋይ ኢልካና ከምዚ ኢልካና ትብሉ ሰባት ኣለኹም ወይ ትብላ። ከምኡ ይኮነን ትሕቶ። እቶም ንዓኹም ትመርሕኹም ተልእኾ ናይ ወያነ ዘለዎም እዩ። ንህዝብና ሓልዮምሉ ኣይኮኑን በውራጃ ማሕበር ከቑምሉ። ንህዝብና እንተሓልዮምሉ በውራጃ ተኣኪቦም ኣውራጃ እንተተልምዑ ኸማን ሓላል እኳ እዩ ነይሩ። እታ ኣብ ኤርትራ ዘላ ኣደ ስውእ እንተተኣልዩ በቲ ገንዘብ እውን እኮ ሓላል እኮ እዩ ነይሩ። የለን ግን ዋላ በውራጃ ተኣኪብካስ በውራጃ ሓገዝ ተተበርክት እኮ ጽቡቕ ነይሩ። የለን። እንታይ ዳ እዩ? ብስም ኣውራጃ ገንዘብ ተኣኪቡ ነቲ ህዝቢ ናዕቢ ትፈጥረሉ፣ ብኡ ብኡ ኸዓ ኣታዊታት ትረክብ፣ ብኡ ብኡ ኸዓ ስልጣን ትረክብ፣ ብኡ ብኡ ኸዓ ነቲ ህዝቢ ፋሕፋሕ ተብሎ። እቶም መራሕቲ ጉጅለታት ዝበሃሉ እዚ እዩ ስትራተጂ ናቶም። ኣይኮነን ዝብል ኣነ ማይ ክቦ ክእል እየ ኣነ። ናይ ኣኮሎግዛ ይኹን ናይ ሰራያ ናይ ሓማሴን ይኹን ኣብ ከምኡ ኣብ ማሕበር ዘለኹም ኣነ ማይ ክበኩም እኽእል እየ። ኣይኮነን እዚ ስትራተጂ እዚ የብሉን፣ ከምኡ ውዲት የብሉን ትብለኒ ተኾንካ ወይ ትብልኒ ተኾንኪ ዌልካም፣ ኣነ ማይ ክበኩም እኽእል እየ። ብመንፅር እዚ ግን ደይ መደይ ኢልካ ዝተለኣኸ ኣብ ናይ መወዳእታ ተኣውጁ ዘሎ እዚ ኸ ናይ ኣውራጃ ማሕበር ማለት እዩ። ኣውራጃ ማሕበር ሕጂ ኸማን ንህዝቢ ኤርትራ ንምንብርካኽ ኢሉ ዝተለኣኸ ኣጀንዳ ናይ ማሕበር ለማኖ ትግራይ እዩ። ሓማሴና ይበሎ፣ ኮሎግዘታ ይበሎ፣ ሰራየታ ይበሎ፣ ኣነ ይግድሰንን እዩ። ማሕበር ከምኡ ኢሉ ዝተመገሰ ተሎ ግን እዚ ጉዱድ እዩ ዝኸማን ኣዋጅ። ነዚ ዘይትፈልጥ እንተኾንካ ህዝቢ ኤርትራ ካብዚ ጽንዓት ሕላገት ሰማእታትና ትወፅእ ኣለኻ። ምኽንያቱ ሰማእታትና ኣውራጃውያን ኣይኮኑን። ሰማእታትና ኣውራጃ ኣይገበሩን ኣብ ሳሕል ከይዶም። ሰማእታትና ኣብ ግንባር ባድመ ኣውራጃ ኢሎም ማሕበር ኣይገበሩን። ሰማእታትና ኣብ ግንባር ቡሬ ናይ ማሕበር ኣውራጃ ኢሎም ኣይገበሩን። ስለ ዘይገበሩ ሰማእታትና ካብዚ ሓለንጊ ናይ ሰማእታትና ወይ ሕላገት ናይ ሰማእታትና ክንወፅእ ግባኣና ኣይኮነን፣ ኣይንወፅን ኢና። ስለ ዘይወፃና ነዚ ኩሉ ዓንተይ ክጠቕሶ ዝፀናሕኩ ስዒርናዮ። ንኹሉ ኢና ስዒርናዮ። ሕጂ እውን ክንስዕሮ እንድሕር ኮይና ነዚ ከዓ ብኣጋ ክነለልዮ ኣለና። ነዚ እንተዘየለሊናዮ መጋበርያ ናይ ባዕዲ ክንከውን ከዓ ግድን እዩ። ምኽንያቱ ካብዚ ሰንሰለት ዝንወፅእ ኣለና፣ ካብዚ ኩርናዕ ዝንወፅእ ኣለና። ጽንዓት ሓደ እምኒ ኩርናዕ ወይ ከዓ ምልክት እዩ ወይ ሕላገት ናይ ሰማእታትና እዩ። እንተዘይንጸንዕ ኣብ ዕላማና፣ እንተዘይንጸንዕ ኣብ ሃይማኖትና፣ እንተዘይንጸንዕ ኣብ ባህልና፣ እንተዘይንጸንዕ ኣብ ታሪኽና የለና። ነዛ እምኒ ኩርናዕ እዚኣ ፈለኽ ኢሉ ዝሰገረ ከዓ ኣብ ካልእ ናይ ባዕዲ ሓሸውየ ዘሎ እዩ። ካብዞም ዳውን ዳውን ዝብሉ ድኸፊ እዩ እዚ። ዋላ እዚ ኣውራጃ ማሕበር ምትእኽኻብ እዚ ካብዞም ዳውን ዳውን ዝብሉ ግን ሃገራውያን ኢና ካብሉኻ። ሃገራዊ እንድሕር ኮንካ ብዛዕባ ልምዓት ናይ ሃገር ተዛረብ፣ ብዛዕባ ኣብ ሰማእታት ኣብ ሃገር ኤርትራ ዝወደቁ ሓግዝ ተመደብ። በውራጃ ኢልካ ማሕበር ርእስኽን ኣይትቆነና፣ ፃዕዳ ክዳን ኣይትከደና፣ ፃዕዳ ክዳን ኣይትከደኑ። ኣውለዶ ዋላ ማሰደ ኸ ኣይትበሉ እቶም ኣቦታት። ትፈልጥዎ ተኾንኩም ፍለጥዎ፣ እናፈለጥኩም እንድሕር ኮንኩም ግንባር ኣውጁ፣ ብመዓልትኹም ከዓ ፈሽልኩም ክትተርፉ ኢኹም። ዘይትፈልጥዎ ተኾንኩም ግን ከም ዘይትፈልጡ እዳውኩምን እግርኩም ንስሓቡ። ይሕትት እዩ እዚ ብሕጊ ህዝባዊ ግንባር፣ ይሕትት እዩ ብባህሊ ህዝቢ ኤርትራ፣ ይሕትት እዩ ብታሪክ ህዝቢ ኤርትራን መንግስቲ ኤርትራ። ንምንታይ እዩ? ምኽንያቱ ንሕና ጸላእትና ከምኡ ገይሮም ክፈላልዩና ናቶም መደብ ከዓ ኣቐዲምና ክነለልዮ ኣለና። ነዚ እንድሕር ዘይነንብብ ኮይና እሞ ብላሽ ካብ ስድራ ቤትና ኣይተወለድና ኮንቶ እዩ። ነዞም ንሪኦም ዘለና ሃዋርያ ኣቦታትና ናይ 20 ዓመት ኣለዎም፣ ፕላን ኣለዎም ወይ ትንቢታት ኣለዎም። ኤርትራ እንታይ ክትመስል ኣለዋ? ኤርትራ እንታይ ተጻብኦ ከጋጥማ እዩ? ኤርትራ ንኸየጋጥማ እንተጋጠማ ኸ እንታይ ኣሎ? ንገዛ ርእሱ እዞም ኩለን ጠምየን ዘለዋ ኣብዚ ከባቢና ስለምንታይ ኤርትራ ዘይጠመየት ኢልኩም ተሓስቡ? ናይ 20 ዓመት 40 ዓመት ቁሙጥ ኣለና ንሕና። ትምክሕቲ ይኮነን። ውድብና ውድብ ህዝባዊ ግንባር ብልሂ እዩ። እኽሊ ክገዝእ እምበር እኽሊ ክሸይጥ ሪኢኹሞ ኣይትፈልጥን ኢኹም። እኽሊ ክእክብ እምበር እኽሊ ክዘሩ ሪኢኹሞ ኣይትፈልጥን ኢኹም። ንምንታይ እዚ ፕላን እዩ እዚ? ካብ መዓልቲ ሓንቲ መዓልቲ ጥሜት ክመጽእ ክእል እዩ ተባሂሉ፣ ጥሜት ከንጸላሉ ክእል እዩ ተባሂሉ፣ ግን ውድብ ህዝባዊ ግንባር ግን ብልሂ እዩ። ናይ 20 ዓመት 30 ዓመት እንተሓመቐ ዓለም ክተቐምጥ ከላ ናይ 3 ዓመት 4 ዓመት ግን ቁሙጥ ኣለዎ። ባዕሉ መንግስቲ ኤርትራ ዝተዛረበሉ እዩ። ሰን ናይ 3 ዓመት ኣቐምጣ ኾና፣ ንሕና ኸ ብዓቕምና ናይ 3 4 5 ዓመት ክነቐምጥ ባህሪ እዩ። እሱ ዶ ኣይኮነን? ከምኡ እንተዘይህልዋ እንታይ እዮም ነዞም ድረግፉ ዘለዉ ሱዳናውያን ንምንታይ ሓገዝ ትህብ ኣላ መንግስቲ ኤርትራ? ከም መንግስቲ እኮ እያ ትሕግዝ ዘላ። እሞ ንሕና እዚኦም እንድሕር መንግስቲ ናትና ኮይኖም ስድራና እንድሕር ኮይኖም፣ መንግስቲ ማለት ስድራና እዩ። ንሕና ኸ እንታይ ክንገብረል? ኣቐዲምና ክንፈልጦ ኣለና ናይ ጸላኢ ወራር ኣባና ክመጽእ ከሎ። ኣጋእዝያን ኢሉ ኣጋእዝያን ብመዓልቲ ከም ዝበክኽ ጽዒርናሉ መኺኹ ኸ የለን። ሕጂ ኣጋእዝያን ሕንቅል ሕንቅል ይተይ ሕጂ። ኣስላማይ ዓዲ ይብሉ ናብ ኤርትራ ተባሂሉ ክጓሓፍ ኣለዎ፣ ንባሕሪ ክጥሕል ኣለዎ ተባሂሉ የለ። ንምንታይ እዩ ከምኡ ተባሂሉ? ኣብ ነንሕድሕድና ሓዊ ከናኽሱና፣ እታ ናይ ኣጋእዝያን ስትራተጂ። ኣስላማይ ኤርትራዊ ይኮነን ዝብል የለን። ኣሎ ድዩ ኣብ ባህልና? ኣብ ታሪኽና ኣሎ ድዩ? የለን። ኣስላማን ክርስትያንን ኩላህና ደቂ ወሊድና ተዋሊድና እንዲና። እወ። ቤት ኣስገደ ኣልመደ ኹን ዋላ ኺዱ ዋላ ኩሉ ዝምሮ ዓሳውርታ ኹን ዋላ ብሌናይ ምን ዓምራይ ኩላህና ኣሕዋት ኢና። ደቂ ሓደ ሰብኣይ ሓንቲ ሰበይቲ። ነዚ ግን ኣብ ነንሕድሕድና ከናኽሱና ኣለዎም። ኣስላማይ ዓዲ የብሉን ኢሎም ኣዊጆም። እዎ፣ ኣብ ኤርትራስ ዓዲ የብሉን። እሞ እድሪስ ዓዋት ዳ ንምንታይ እዩ ተዋጊኡ? ንምንታይ ኢሉ? ንምንታይ ብረታዊ ቃልሲ ጀሚሩ? ንምንታይ በዓል እብራሂም ሱልጣን ዳ ንምንታይ ብረታዊ ቃልሲ ይግረፉን ይሕነቁን ነይሮም? ንምንታይ በዓል ሼክ ዓብደልከቢር ዳ መስዋእቲ ከፊሎም? ሃገር ዘይኮነን። ስለዚ ንየመን ኢሎም እዮም፣ ንኡጋንዳ ኢሎም እዮም፣ ንኬንያ ኢሎም እዮም መስዋእቲ ከፊሎም። እዚ ኣይኮነን። ንሕና ደቀባት ሕድሪ ባዕልና ንፈልጦም፣ መን እዮም ደቀባት ባዕልና ኸ ንፈልጥ፣ ነንሕድሕድና ንፋለጥ። ስለዚ ምስኦም ግን ከጻልኡና ኣለዎም ክዕወቱ እንድሕር ኮይኖም ኣጋእዝያን። ንሕና ኸ ቀዲምና ሓሊፍና ጸኒሕናዮም። ምኽንያቱ ሓያል ስነ ኣእምራዊ ንቕሓት ዘለዎ ሕብረተሰብ እንተሎ ኣብ ኤርትራ ኣሎ። ንዕኡ እንድሕር ኣብ ሓንጎሉ ሴፍ ገይርዎ ኸዓ ንዕኡ ክድምስሰሉ ዝኽእል ሓይሊ የለን። ሃከር ኣይከውንኒ ናይ ሓንጎል። እምበር እዛ ንሪኣ ዘለና ቴክኖሎጂ ድሌትካ ኢኻ ትገብራ። ሃከር ግን ኣይከውንኒ እዩ። ምኽንያቱ ሓያል ስነ ኣእምራዊ ኣቋውማ ሕብረተሰብ ኤርትራ ኣሎ። ሃኒፅዎ እዩ ውድብ ህዝባዊ ግንባር። ለይትን ቀትርን ጽዒሩሉ እዩ። ምሂሩሉ ካድራት ኮይኖም ኣብ ሓንጎሉ እትዮም እዮም። ስለዚ እዚ ዓሌት ዶ ሃይማኖት ዶ ኣውራጃ ዶ ኮንቱ ነገር እዩ ኣብ ኤርትራ። ኦኬ፣ ኣብ ኤርትራ ከምኡ ኮይኑ ኣብ ዲያስፖራ ዳ ከመይ ገይራ ትሰርሕ ዘላ እስኪ ሕጂ ንገሩኒ። እቶም ኣውራጃ ማሕበር ትገብሩ ስለምንታይ ዳ ኣብ ዲያስፖራ ትሰርሕ ኣላ? ምኽንያቱ እዛ ትሰርሕዋ ዘለኹም ልክዕ ምስ እስላም ክተቃትለና እያ። እዛ ትሰርሕዋ ዘለኹም ልክዕ ምስ ሓማስያን ክተባእሰና እያ። እዛ ትሰርሕዋ ዘለኹም ልክዕ ምስ ኣኩሎ ግዛይ ምስ ሰራያን ክተባእሰና እያ። ስለዚ ጸላእ እንታይ ይደሊ? ባእሲ። ምንዓቕ እኮ። ጸላኢ እኮ ምንዓቕ እዩ ዝገብረልካ። ኣስላም ዓዲ የብሎምን ኢልና። እዎ፣ ሕጂ ኸዓ ኣውራጃ ሰራያን ኣኩሎ ግዛይን ሓማስየንን ካ ነናቶም ከዓ ክገብሩ እዮም፣ ነናቶም ምንዓቕ ክመጽእ እዩ። ኣቐዲሙ ዝመጽእ እንተዘይፈሊጥና ከምዚ ብልሂ መራሕትና የለና ናብቲ መጋበርያ ክንኣቱ ኢና። እዚ ኣውራጃ ክብገስ ከሎ ከዓ ተዛሪበሉ ሕጂ እውን ንዕኡ ከም ዘርኢ ምድሪ ክንብትኖ ኣለና። ጠቕላላ ፋሕፋሕ ክብል ኣለዎ። ኣብ ምንታይ ክንኣምን ኣለና? ኣብ ሓንትን ብልጽግትን ኤርትራ ክንኣምን እዩ ዘለና። ኢድን ጓንትን። በውራጃነት ሰብኣይን ሰበይትን ምፍታሕ ርኢና፣ ቀሽን ዓለምን ክፋትሑ ርኢና። እዚ ከዓ ናይ ባዕዲ መግዛእቲ ዘለዎ እዩ። ኤርትራዊ ዝብል መንነት ዘለዎ ኣስላማይ ይኹን ክስታናይ፣ እኮሎግዘታይ ይኹን ሓማሴነታይ ሰራየታይ ሓደ ዓይነት መንነት ኣለዎ፣ ሓደ ዓይነት ደም ኣለዎ፣ ሓደ ዓይነት ከዓ ዓፅሚ ኣለዎ። ካብዚ ወፃኢ ደኣምን እንተሎ ዓሻ ፅሉል ጥራይ። በውራጃ ተኣኪብካ ውራጃኻ ክተማዕብል ኣይረኣናካ። እንታይ ዳ ተታፋንን ጥራይ፣ ተታፋንኖ ጥራይ። ድሓር ነብሰ ምትሓት ዝበሃል ኣሎ። ኣነ ዓጋመ ብለኒ፣ ኣነ ዓሻ ብለኒ፣ ኣነ ከምዘይ ካብ መን እዩ መንነት ክዕድል ትኽእል? ዓጋመ ከተብላን ዘይከተብላን መንነትካ ንስኻ ክብራ፣ ንነብስኻ ከዓ መን ምዃንካ እመን። መንነት ኣብዚ እቲኻ ኣብዚ ዓጋመ ኣኼባ ትገብር ተኾንካ ዋ ዓጋመ ክትበሃል ኢኻ። ህዝባዊ ግንባር ሰነ ሓሳብ ህዝባዊ ግንባር ንህዝቢ ኤርትራን ካብ ሃገር ኤርትራ ክፀንት ኣለዎ እንድሕልካ እቲ መንነት ኣይከውንን ዝጠቕመካ። እቲ ናትካ ትዛረቦ ዘለኻ ስነ ሓሳብ እዩ። ካብኡ ሓለፈ ተረፈ ብዞባ፣ ዓጋመ ኢኻ ዓሻ ኢኻ ድብል ሰብ ግን እንተሎ ዓሻ ጥራይ። እዚ ናይ ባዕልና ነብሰ ምትሓት ዝበሃል እዩ ዝመፅእ ዘሎ። ኤርትራዊ ኤርትራዊ፣ ንኤርትራዊ መን እዩ ዓጋመ ክብሎ? ግን ናይ ኤርትራ ስነ ሓሳብ ሒዙ ከይድ ኣሎ። ናይ ባዕዲ ስነ ሓሳብ ተኸይድ እንድሕር ኮይኑ ኣብ ግዜ ደርጊ እኮ ምልሻ ስርናይ ኢልና ኢና ንፅውዖም ነቶም ኣቦታትና ነይሮም። ምልሻ ስርናይ እዚኦም ደርጊ እንድዮም። እሶም ድሕር መፂኦም ከዓ ደርጊ እንድዮም፣ ዘይናትና ኣይደቅናን እዮም ይብሉ ኣዴታትና ባዕሎም ወሊደን እንከሎ። ኣየጋጠመኩምን ከምኡ? ኣይደቅናን እዮም እዚኦም፣ እዚኦም እቶም ርጉማት ናይ ስርናይ እንድዮም። ደቆም እዮም እኮ። ግን ኣይደቅናን ኢለን ኢና ኣዴታትና ዋላ ኣቦታትና። ተጋደልቲ መፅአን ኢለን ክሕጉሳ ፀንሓ ተረኣኻ፣ ኣብ ብኺሎ ዓደስ ብኺሎ ኣቦታት ደቕትሉ። ኣይደቅናን እዮም ግን ድብላ። ስለዚ ኣይናትናን ኢኹም ክንብለኩም ከዓ ተግባር እንድሕር ትገብሩ ኮንኩም ዝኾነ ሰብ እቲ ስነ ሓሳብ ናትካ ህዝባዊ ግንባር ህዝቢ ኤርትራ ካብቲ ሃገር ክድምሰስ ኣለዎ እንድሕር ኢልካ ዋ ከመይ ጌርካ ኤርትራ ክትከውን? ነዛ ሃገር እዚኣ ንምህላው ኣዴኻ ዋጋ ከፊላትላ፣ ኣቦኻ ዋጋ ከፊልላ፣ ደቅኻ ደቂ ደቅኻ ዋጋ ክኸፍሉላ ከዓ ቃል መፅባዓ ናይ ሰማእታት እምነ ኩርናዕ መሰረት ኣሎ። ፅንዓትካ ሕላገት ናይ ሰማእታትካ እዩ። ነዚ እንድሕር ዘይተግብር ኮንካ ዋ ካልእ ሕቶ እዩ። ሰብ እናተጋገየ ይነብር እኒሄ ብዛ ዓለም። ጌጋ ከማና ከም ኤርትራውያን መንእሰያት ዝገበረ ጌጋ የለን ኣብ ዓለም። እመኑ ክሓዱ ከማና ዝገበረ ጌጋ የለን። ዓብ ጌጋ ፈፂምና መፂና ኢና። ንምንታይ? ነዛ ንብላ ዘለና ሕላገት ሰማእታት ነዛ ፅንዓት ሲ ረሲዕናያ። ጠምዮም ፀሚኦም ዓሪቖም መስዋእቲ ከም ዘምፁልናስ ርሳዕ ኣቢልናያ። ኣብ ካልእ ዶላራት ክንኣሪ መፂና። ዶላር ክትኣሪ ክትእረ ከዓ ግድን እዩ። ኩሊት ተሸይጣ፣ ባሕሪ ጥሒላ። እዚ ሕጂ እንታይ እዩ? ናትና እዩ። ክበልዕ ዝበለ ገደል ኣፉ ዝበሃል ምስል ኣሎ ኣቦታትና፣ ትፈልጥዎ እንዲኹም ሓቀይ። ክበልዕ ዝበለ ገደል ኣፉ እዩ። ምሕራድ ከም ዘሎ ብሰሃራ፣ ምቕታል ከም ዘሎ እናፈለጠት እያ ሰብ ትመፅእ። ስለዚ ነዚ ኩሉ ግዜ ግን ንሕና ኣቐዲምና እንተዘይፈሊጥናዮ ነዚ ንብሎ ዘለና ኣርእስቲ ውፂእናዮ ዘለና ናይ ሰማእታትና ነዚ ወርሓት እዚ ክንርስዖ ኢና ማለት እዩ። ሰማእታት እንታይ ኢሎም እዮም ሓሊፎም ጥራይ? ሰማእታት ኣብ ዕላማኦም ዝፀንዑ ወይ ዝፀንዓ እዮም። ሕላገት ናይ ሰማእታትና ፅንዓት እዩ። ነዚ ፅንዓት እዚ ተሓንጊጥና ሓወይ ሓብተይ ተባሂልና ከዓ ሓንቲ ትርግታ ልቢ ሒዝና ኣብ ሓደ መስመር ጥራይ ክንኣቱ እዩ ዘለና። እዚ እዩ ከዓ ንፀላእቲ ደርዕዶም። ብኸምኡ ኸ እዮም ፀላእትና ስዒሮም፣ ፀላእትና ተሳዒሮም፣ ኣሕዋትና ኸ ስዒሮም፣ ኣቦታትና ስዒሮም ከዓ ናፅነት ኣምፂኦምልና፣ ልእላውነት ከዓ ዓቂቦምልና። እሱ ዶ ኣይኮነን እቲ ሓቂ? እዎ እሞ ሕጂ ደኣ ኣብ ዲያስፖራ ምስ መፃኻ በውራጃታት ኣኼባ ቱታ ምባል እንታይ ኣምፅኦ? እንታይ ኣምፅኦ? ድሓር ዘየለኻ ፕሮፓጋንዳ ትነፍሖ፣ ከምዚ ኢሎምና፣ ከምዚ ኢሎምና ኢልኩም ከዓ እንደገና ነዚ ንሕና ንጉስጉሶ ዘለና ከዓ ኣብ ናይ ዜግነት መንነት ምሃብ ከዓ ኣይኮነን። ዝኾነ ኣብኡ ትሳተፍ ብጌጋ ዘይትፈልጥ እንተኾንካ ተልእኾ ኣለዎ። ሕጂ እውን ድገምዎ ከስምረሉ እየ። ተልእኾ ኣለዎ። እቲ ተልእኾ ከዓ ነቶም ወደብትኹም እዩ፣ ንዓኹም ኣይምልከትን እዩ። እቶም ወደብትኹም ወይ ኣብ ሃገር ኤርትራ ኣቢሶም ክኣትዉ ዘይክእሉ ወይ ከዓ ንሳቶም ከዓ ብማሕበር ለማኖ ትግራይ ፋሕፋሕ ንኸብሉና ዝተለኣኹ እዮም። ኣይኮንኩን ኣነ መርሐ ማይክ ክበካ እያ። ዕላማታትካ ክትነግረኒ ኢኻ፣ እንታይ እንታይ ዕላማታትካ ክበኩም ይኽእል እያ። ኣብ ዝኾነ ሰዓት ክትድውለይ ትኽእሉ ኢኹም። እቶም ከምኡ ተልእኾ የብሉን ካልእ ንሕና ደኣ ቅኑዕ እዩ ናይ ኣውራጃ ናይ ዝሞተት ዶ ገበር ብዝሞተት ሰብ ብኸምኡ ክብል ኢልኩም ብኸምኡ ኣይኮነን። ዝሞተ ኤርትራዊ ኤርትራዊ ዝኸፍለሉ፣ ጃፓናዊ ኣይከፍለሎን፣ ኡጋንዳዊ ይከፍለሉን፣ ኤርትራዊ ኤርትራዊ። ነታ ኤርትራዊ እዚኣ እንተወኒና ኣብ ዝወደቐ ውደቕ ከዓ ንሕና ኩላህና ኢድን ጓንትን ኮይንና ኢና ድሌትና ንገብር። ተስካር ተኮይኑ ሓቢርና ንተስክር፣ ሬሳ ዝስደድ ተኮይኑ ከዓ ሬሳ ንሰድድ። ኣብ ኤርትራዊ ጥራይ ኮይ ሬሳ ዝኸይድ፣ ኣብ ካልእ ዓለም ኮ ኣይፈልጥዎን እዮም። ባህልና እዩ፣ ታሪኽና እዩ። ሬሳና ናትና ክቡር እዩ። ዋላ ኣብ ሳሕል ዝወደቐት ሓንቲ ዓፅሚ ተኣርያ መዕረፊ እያ ትወድቕ። ዛትስ ዋይ ከዓ ንሕና ክቡራት ኮይንና። ኣብዚኣ ዘላ ዓፅሚ እውን ክንሰዳ ኣለና፣ ዓዲ ኣቦኣ ክትዓርፍ ኣለዋ። ናትና እዩ እዚ። ኣብ ማንም ዓለም ከይድኩም ኣይትረኽቦን። ኢትዮጵያውያን ሓዊ እናኸሱ ዋላ ካልኦት ከዓ ሓዊ እናኸሱ ኣለዉ። ኣብዚ ዓዲ ንሪኦም ኣለና። ስለዚ እዚ ተልእኾታት እዚ ነዚኣ ንብለኩም ዘለና ኣርእስቲ ጽንዓት ሕላገት ሰማእታትና ፋሕፋሕ ከየብሉና፣ ፋሕፋሕ ንኸብሉና እዚ ኩሉ ውዲታት ዝብለኩም ጸናሕኩ። እዚኣ እውን ናይ ኣውራጃታት ሕጂ ክትምህምን እያ ብግዜኣ ረኣይዋ። ፋሕፋሕ ክትብል እያ። ኣብ ልዕሊ ህዝቢ ኤርትራ ከሽካዕልል ዝኽእል ዋላ ኣነ ፍላስፋ እያ ተበለ ሓሶት እዩ። ንህዝቢ ኤርትራ ሓንሳእ ብጎርሁ ኢኻ ትረኽቦ፣ ብጎርሁ ክትረኽቦ ለዋህ ስለ ዝኾነ እንተዘይኮይኑ ብሓቅነት ግን ንህዝቢ ኤርትራ ክተታልሎ ኣይትኽእልን ኢኻ። ዋላ ኣብ ሶሻል ሜድያ ኣሎ ብግሩፕ ገለ እዚ ክስቶ እዚ ናይ ክስቶ እዩ፣ እዚ ክስቶ ናይ ክስቶ እዩ፣ እዚ ዕሽነት እዩ። ንዓይ መፂኹም ረኣዩኒ ኣነ ወዲ ክስቶ እየ፣ እዚ ዕሽነት እዩ፣ ድንቁርና እዩ። ኣብ ዝጠዓሞ ግዜ ሰብ ኣብታ ደላቶ ግዜ ኣብ ናተይ ኣብ ናይ ካልኦት ክከታተል ፍቑድ እዩ። እሱ ጥራይ ኢና ክንኣምን ከዓ ዘለና። ንሕና ዝደለናዮ ወርሓት፣ ወርሓት ናይ ምንታይ ኢና ዘለና? ወርሓት 20 ሰነ እዩ። ኣብ ገለገለ ሜድያታት ግን ትርኢ ኢኻ ከምኡ ኢሎም ፖስት ውፅኦም ኣለዉ። ንሕና 100,000ን 1 ሚልዮንን ነጥቢ 5 ነጥቢ 6 ፎሎወርስ ኣለውና። ብምልኦም ተጋሩ ብገዛኻ ተምፂኻዮም 3 ሚልዮን ክኾኑልካ እዮም ወረ ገና። ናይ ፎሎወርስ ጥራይ ትዛረብ። ሕጂ እዚ እንታይ እዩ? ኣንነት፣ ኣንነት። ኣነ ፎሎወርስ ክዕቢ እየ፣ ኣነ ፍሉጥ ክኸውን እየ፣ ኣነ ክንድዚ ቢልዮን እንድሕር ኣለውኒ፣ ክንድዚ ላይክ ተለኒ፣ ክንድዚ ገንዘብ ክእቱ እየ። ኣብ ከምኡ እዩ እቲ ላይፍ ሕጂ። ኣነ ስለ ዝረኣኹ እየ ኣነ 1,552,000 ፎሎወር ኣለውኒ፣ ንጸላእተይ ስዒረ። እዋ፣ ፎሎወር ስለ ዘምጽኻ ንጸላእትኻ ትስዕር? ኣነ ነዚ ህዝቢ ጥራሕ ኣነ ድሓዝነሉ። ኣብቲ ከምኡ ዓይነት ሰብ ኣለሊኹም ክትከታተሉ ግባኣኩም እዩ። ኣለሊኹም ክትቃወሙን ክትነቕፉን ከዓ ግባኣኩም እዩ። ኣጀንዳ ጸላእትና ብዙሕ እዩ። ኣብ ነንሕድሕድና ምድኻም፣ ኣብ ነንሕድሕድና ብኣንነትን ብገለን ምንዓቕ እዚ ዝመጽእ። ስለዚ ኩላህና ንቑሓት ንኹን። ንቑሓት ክንከውን እንድሕር ዘገድደና ነገር ከ ኣለና፣ ጽንዓት ኣለና፣ ክንጸንዕ ከ ኣለና ኣብ ዕላማና። ኣብ ዕላምኡ ዘይጸንዕ ሰብ ዋላ ኣብ ሓዳር ይከውን፣ ዋላ ኣብ ናብሩ፣ ዋላ ኣብ ፍቕሪ። ኣብ ዕላምኡ ዝጸንዕ ግን ኩሉ ዕወት እዩ። 20 ዓመት ይኹን፣ 10 ዓመት፣ 5 ዓመት ይኹን፣ ንሰበይትኻ ንዓርክኻ ከይተራኸብካ ክትጸንዕ፣ እንድሕር ኣብ ዕላማኻ ጸኒዕኻ ብህይወት ተለኻ ትራኸብ ኢኻ። ተዘይጸኒዕኻ ግን ይጸኒዕኻ። ጽንዓት ሓደ እምነ ኩርናዕ መበገሲ እዩ። ንሕና ኸ እዛ ጽንዓት ትብል ዘላ ካበይና ወሪስና? ካብ ሰማእታትና ኢና ወሪስና። ጽንዓት ሕላገት እያ፣ ምልክት እያ። እዛ ምልክት እዚኣ ኩሉ ግዜ ካብ ውሉድ ናብ ወለዶ እንዳተወራረሰት እያ ትኸይድ። እዞም ሰብ ብዙሓት ከብቲ ናይ ኣቦታትናስ እንታይ ገብሩ? ሕላገት ኣለወን፣ ሕላገት ምልክት ኣለወን። ናተይ፣ ናይ ደሽካ፣ ናይ ዳንኤል፣ ናይ ሚሉ በበይኑ ሕላገተን። ወይ ብፈራዕ ተኮይኑ ሓደ ዓይነት ሕላገት። ምክንያቱ እዚ መፍለይ እዩ፣ ምልክት እዩ። ስለዚ እዛ ምልክት እዚኣ ከዓ ኩሉ ግዜ እንታይ ክና ንገብራ? እዛ ሕላገት ትበሃል ዘላ ሕላገት ናይ ሰማእታትና ጽንዓት እያ። ነዛ ጽንዓት እዚኣ ክንብድሃ ተኮይና ከዓ ሓው ንሓው ሓብቲ ንሓብቲ ብሓደ ተሓቋቂፍና ጥራይ። ልዕሊ ህግደፍ ወይ ህዝባዊ ግንባር መንግስቲ ኤርትራ ካልእ መንግስቲ ብኤርትራ ክተክል እየ ትብል ዘለኻ ኣእምሮኻ ፈትሽ። ኣብ ሕክምና ከይድካ ሓንጎልካ ቸክ ግበር። ልዕሊ ህዝቢ ኤርትራ ንሰላም እደሊ እየ ትብል ተለኻ ወዲ ጎረቤትና ማሕበር ለማኖ ትግራይ ኩን ወዲ ሱዳን ወዲ የመን ኩን ወዲ ጅቡቲ ሓንጎልካ ፈትሽ። ሰላም ልዕሌና ዝደልያ የለን። ንሰላም ንዘርኣ ክንረኽባ ኸ ኢና። ሎሚ ይኹን ጽባሕ ካባና ኣይትፍለን እያ። ኣብታ ንሰላም ትብል ስለ ዝጸናዕና ኸኣ ሰላም ንጎ ይኹን ምሸት ናትና ድራርና ምሳሕና ምዃና ንፈልጥ ኢና። ንሰላም ኣቦታትና ጽዒሮም ስጋዕ ሕጂ ይጽዕሩ ኣለዉ። ንሰላም ከኣ ክንረኽባ ኢና። ሰላም ዝዘርአ ሰላም ስለ ዝዓጽድ። ኩናት ዝጸሓተረ እንታይ ትገብር? ኩናት ኩሉ ሻዕ ክፉእ ግብሪ ሰብ ጉድጓድ ኩዕት በዓል እዩ ዝኣትዎ። ራይ ንዓይ ንሄኖክ ንምውዳቕ ኢልካ ክንደይ ጉድጓድ ተዃዒቱ ትኸውን። እቶም ጉድጓድ ዝዃዓቱ ግን ባዕሎም ኣትዎ ኾኑ። ወይ ንኽብሮም ብጻይና ከምኡ ኸኣ ንኽብሮም ተሳልደት ከኣ ጉድጓድ ኩዕትሉ። እቶም ዝዃዓትሉ እከይ ግብሮም ግን ኣብኡ እዮም ዝኣትዉ። ክብሮም ኣይኣትዋን። ኩሉ ግዜ እከይ ዝገብር ኩሉ ግዜ ውዒሉ ሓዲሩ ኣብኡ እዩ ዝኣቱ ባዕሉ። ተፈጥሮ እዩ። እዞም ጎረቤትና ሪኢኹሞም ሰላም ንደሊ ኣሕዋትና እዮም ኤርትራውያን። ሕራይ ኣሕዋቶም ጽቡቕ። ንሕና እማ ኣብዚ ኢና ተወሊድና፣ 40 ዓመት ጌርና ባድመ ኣይንወፅእና ካብ ባድመ። ካብ ዓፀፀር 50 ዓመት ጌርና ኣይንወፅእን ኢና። ኣብዚ ስለ ዝተወለድና እሞ ምውላድ እንድሕር ኮይና ደኣ ኣብ ኣዲስ ኣበባ ዝተወልዱ ኣለውና እንዲዮም ስድራ ቤት። ኣብ ናዝሬት ዝተወልዱ መድሓንቶም ዝተቐብሩ ቦታት ኣለውና እንዲዮም። እሞ ግረ ንሕና ኸ ስጋዕ ኣዲስ ኣበባ ናትና እዩ። እሞ ስጋዕ ናዝሬት ናትና እዩ። 90,000 እኮ ኣብ ኢትዮጵያ ዝነበሩ ስድራ ቤታትና ማህፀኖም ኣብኡ ዝተቐብረ እኮ እዩ። መድሓንቶም ኣብኡ ዝተቐብረ እኮ እዩ። ኣቦታቶም ኣባሓጎታቶም ኣብኡ ዝቐበሩ እኮ እዩ። እሞ እዚ ኸ ናትና እዩ። ስለዚ እዚኦም ኣብ ባድመ 40 ዓመት ኣብኡ ማህፀን ኣዶ ዋላ ከስዕደ ዶ ኣብኡ ተቐቢሩ ዶ መድሓንቲ እንድሕር ትብሉ ኮንኩም፣ እሞ እዞም ኣብ ኩሎም ኣብ ኢትዮጵያ 90,000 ዝነበሩ ናትና እየት መሬት። ውፁ ኺዱ። ወላ ናይ ጋምቤላ ገጽኩም ጥፉእ ናትና እዩ። ምኽንያቱ 90,000 ዝተወልደሉ ህዝቢ ኣለውና ንሕና ኣብ ኢትዮጵያ። እሞ እዞም ኣብ ስደት ዘለና እውን ኣብዚ መድሓንቲ ዝተቐብሮም ኣለዉ ናትና እዩ ማለት ንኤርትራ እዩ። ስለዚ ኤርትራውያን ሃብታማት ኢና ማለት እዩ። ብመሬት ሃብታማት ኢና። ኣብ ዓለም ዝዓሸወ ዝቆንቆነ ርእሲ እንተሎ ግን ትግራዋይ ጥራይ። ይሓዝን እየ ኣነ ብትግራዋይ ይበኪ። ትምክሕቲ ከይመስለኩም፣ ከምዚ ብድዐ ከይመስለኩም። ኣብ ዓለም ዝዓሸወን ዝመሽመሸን ትግራዋይ ርእሲ ዘለዎ ጥራይ። ዋላ እቲ ሕብረተሰብ ስምዕዎ። ንሕና ሰላም ንደሊ ኢና፣ እወ። ግን ንሕና ሰላም እንተኾይኑ እቲ ህዝቢ ክተዓረቕ ኣለዎ። ብምንታይ ኢና ክንዕረቕ? ኣብ ገዛይ ኮይኑ ከመይ ገይሩ ዕረቐኒ ሰብ? እዚ ናይ ዓለም ሕጊ ጌጋ እዩ። በየናይ ናይ ዓለም እንታይ እዮም ክኸዱ ደልዮም? ብሓይሊ? እሞ ብሓይሊ ደኣ ስጋዕ ሽረ መብጻሕናዮም እኮ። እሱ ግን ኣይኮነን መፍትሒ፣ ሕጊ እዩ መፍትሒ። ብሕጊ ኣይናቶምኒ፣ ኣይናቶምኒ። ንምንታይ ኢሎም ደኣ መስዋእቲ ከፊልና ንሕና? ባድመ ናትና ኣይኮይና ኢልናዮም ቀደምሲ። ዓለም ከኣ ናትኩም እያ ኢላትና። ምውጹ። ንዑ ሰላማዊ ሰልፊ ግበሩ፣ ኢሮብ ከምዚ ግበሩ፣ ንሕና ከምዚ ግበሩ። እቶም ሓለፍቶም ካረ በቲ ሰላም ደልዩ፣ በቲ ከኣ ሰላም ኣይንደልን ይብሉ። በቲ ንኤሪትራ ክንህቦም ኢና፣ ሕጊ ዓለም ናቶም እዩ መሬቶም። ካብ መሰረቱ ናይ ደብ ጉዳይ ኣይነበረናን። ሽግር ካብ ብሉ በቲ መርሓቶም። ሙሽሙሽን ጥፉሽን ዝሰይሐ ሓንጎል ዘለዎ ግን ትግራዋይ። ሕጂ እውን በዚ መልእኽቲ ኣጋጣሚ ከም ትምክሕቲ ከይመስለኩም ተጋሩ ኣብ ዓለም ዝመስመሸን ዝጨነው ሓንጎል ዘለኩም እዩ። ሕጊ ሕጊ እዩ። ደይ ገዛኻ ኣይገዛኻን እያ፣ ደይ ሰበይትኻ ኣይሰበይትኻን እያ። ክትፈልጥዎ ትግርኛ ኢኹም ትዛረቡ ትብሉ እምበዓር ልግብጋብ እዩ። በቲ ናትኩም እኳ ተዛሪበ እንተትኽእሎ ጽቡቕ መልእኽቲ መመሓላለፍኩልኩም ነይረ፣ ግን በዚ እውን ልግብጋብ እዩ፣ ባዕልኹም ኣማሓሽዎ። ንዓኹም ኣይትፈልጥዎን ኢኹም። ዝኾነ ትግራዋይ ክፈልጦ ዝግብኦ፣ ክውሕጦ ዝግብኦ፣ ክቁሕሞ ዝግብኦ ኣብ ሓደ ስዉእ ናይ ኤርትራ ደም ጥብ ዝበለታን ዓጽሚ ናይ ኤርትራ ደላታን ውዒልካ ሓዲርካ ትግራዋይ ደይ ናትካ ምዃንካ ፍለጥ። ብኽብረትካ ትወጽእ ኣይትወጽእን ኣይትወጽእን ውዒልካ ሓዲርካ ተሓኒቅካ ትወጽእ። ኣይናትካን ኣይናትካን። ሽረ ናትና ኢልና ኣይንፈልጥ ኢና፣ በርከ ናትኩም እዩ። እምበር ስጋዕ ኣዲስ ኣበባ እኮ ሰማእታት ናትና ተሰዊኦም እኮ። ናትና ኣይንብለኩም ኢና፣ ናትኩም እዩ። ባድመን ከባቢኣን ኩሉ እዚ ንዓና ኢላ ዓለም ፈሪዳቶ ዘላ ናትና ምዃኑ ክትፈልጡ ኣለኩም። ገዛ ተለኩም ኣፍሪሽኩም ውሰድዎ። ገረብ ተላትኩም ምሒኹም ውሰድዋ፣ እሱ እከይ ግብርኹም። እዚአን ጥራይ እንተን ምርጫ ዘለዋኹም። ሎሚ ናትና ኢልኩም ጨድሩ ኣይትጨድሩ፣ ብሓይሊ ምንባር ዝበሃል የለን። ብሕጊ ምንባር እመኑ። ብሕጊ ምንባር ጉርብትና እመኑ። ብዝምታ ኣይኮነን ምንባር፣ ብዓመፅ ኣይኮነን ምንባር፣ ብስርቂ ኣይኮነን ምንባር፣ ዘይናትካ ምምናይ ኣይኮነን ምንባር። ሰላም ትደሊ፣ ሰላም ዘግብር ኢኻ ትፈልጥ። ደይናትካ ኣይናትካን ሰላሕ ኢልካ ውፃእ። ኣብቲ ፊቱ ደሎ ኣብኡ ስፈሩ። እንተዘይኮይነ መንግስቲ ኣውጁ እዩ። መንግስቲ እውን ፈትዩ ኣይኮነን ዘውጅ እኮ። ሕጊ ዓለም እኮ። ዓለም እኮ እያ ኮፍ ኣቢላትኩም ዘላ ስጋዕ ሕጂ እምበር ብሓይሊ ትግራዋይ ብሓይሊ ኦሮሞታይ ኮፍ ዝበሃል የለን እኮ። መሬትና መሬትና እዩ። ጨጓራ ዳንጋ ዝተኸፍሎ ንጎ ይኹን ምሸት ናትና እዩ። እንተ ብሓይሊ እንተ ብሕጊ ክንወስዶ ምዃንና ክትፈልጡ ኣለኩም። ንመስዋእቲ ፈሪሑ ገዝኡ ተዘሚቱ ሰበይቱ ተዘሚቱ ድሓድር ሰብ የለን እኮ። ኣይናትኩምኒ ግን ኣይናትኩምኒ፣ ብሕጊ ዓለም ኣይናትኩምኒ። ናትና እዩ ሓላል መሬትና። ኣብ ሓላል መሬትና ክትዋግኡ፣ ኣብ ሓላል መሬትና ሆ ክትብሉኻ ሕጂ ዳግማይ ኣንታ ክንደይ ትዕሽዉ፣ ኣንታ ክንደይ ትድንቁሩ፣ ኣንታ ክንደይ ስብብ እዩ ተሓንጎልኩም። ዋላ እቶም መራሕቶም እኮ እዮም ደናቑር። ጀነራል ጻድቃን የብለካ። ጀነራል ጻድቃን ብናይ ውድብ ሕቡራት ሃገራት ዝገዛእኻዮ ጀነራል። ንሕና እኮ ከምዚ ኢና ጨጉሪ ላምና ንፈልጥ ዶ ጨጉሪ በጊዕና ንፈልጥ? እንታይ ጨጉሪ በጊዕ ጨጉሪ ላም? ኣይናትካን እየ ክትወፅእ ጥራሕ ይደለካ ንህዝብኻ ከምኡ ኢልካ ትጉስጉስ። ነቶም ህዝቦም ሳብ ከምኡ ዕንክሊል ዕንኪላሎ ትበሃል ኣላ። ኣብቲ ዩቱብ ተረኺብኩማ ንዕኦም ስደድሎም። እታ ዕንኪላሎ ትበሃል። ዕንኪላሎ ዝኾነ ስነ ሓሳብ ዝውንን እንተሎ ካብ ኣምሓራይ ዝኸፍእ ትግራዋይ፣ ካብ ኦሮሞ ዝኸፍእ ትግራዋይ፣ ካብ ወላይታን ሶማልን ዝኸፍእ ትግራዋይ። ትግራዋይ ብምዃኑ ጎረቤትና ግን እይ እናበልና እናሓዘንና ንነብር። ካብ ሕጂ ግን ተጋሩ ገገዛኹም ረኣዩ፣ መመደቀሲኹም ረኣዩ። ኮለል ኣይትበሉ። እንድሕር ትርእይዎ ኮንኩም እዚ ማስ ሜድያ ስደድሎም። ኮለል ኣይትበል ትግራዋይ፣ ኣብ ዕንክሊል ኣይትንብራ ህይወትካ። ኣይናትኩምኒ ኣይናትኩምኒ ውፁ ተተባሂልኩም ውፁ። መዓስ ብዘይገድስ ግን ዋላ ብሓይሊ እውን ኣፍንጫኹም ተዳዕሚስኩም ክትወፁ ምዃኑ ክትኣምኑ ኣለኩም። መዓስ ብዘይገድስ ሰላምን ፍቕርን እንተደሊኹም ግን ውፁ፣ ዓድኹም ከይድኩም ስርሑ። ስለዚ እዚ እዩ እቲ መልእኽቲ ነቶም ተጋሩ። ነቶም ኤሪትራውያን ንብል ከዓ ኩሉ ግዜ ንሕና ክንብል ከለና ንሕና ዘብል ታሪኽን ባህልን ኣለና። ታሪኽናን ባህልናን ከዓ ኩሉ ግዜ ኣብዚ ጽንዓት ሕላገት ሰማእታትና ክንኣምን ክነስምረሉ ኣለና። ኩሉ ጸላኢ ኣብ ልዕሌና ዘይእውጆ ነገር የለን። ድሕሪ እዛ ኣውራጃኻ ኣሊኹም ረኣዩ ሓድሽ ክመጽእ እዩ። እዛ ጭፍራ እንተላ ማለት እዩ። ዋላ እዞም ምዕራባውያን እንተለዉ ድሕሪኡ እውን ኣዋጅ ክመጽእ እዩ። ነንሕድሕድካ ምብላዕ እዩ። ሄኖክ ትግራዋይ ወዲ ተንቤን ወዲ ዓድዋ ክብልኹም እዮም። ዘውዲ ጓል ኣኽሱም እያ ጓል ተንቤን እያ ክብልኹም እዮም። እዚ ስትራተጂ ናይ ማሕበር ለማኖ ትግራይ። ነፋጥ ሓንጎል ዘለዎ ወይ ኢሉ ይኣምን ክጭድር እዩ። ሰባብ ሓንጎል ዘለዎ ወይ ኢሉ ከስምረሉ እዩ። መንነት ሄኖክ ግን መንነት ዘውድን ግን ዝፈልጥ ዘውድን ኣቦኣን ስድራኣን እዩ። እዚ ስትራተጂ ናይ ምዕራባውያን ኩሉ ግዜ ኣብ ልዕሌኻ እውን መጥቃዕቲ ብውልቁን ኣሎ። ክንደይ ርኢና መቕተልቲ፣ መርሸንቲ፣ ስንክልና ገለ እዚ ኖርማል። ስለዚ ነፍሲ ወከፍ ኤርትራዊ ማእዝኑ ከይሰሓተ እዛ ዘለናያ ወርሓት እውን ወርሓት ናይ ሰማእታት ስለ ዝኾነት እዛ ጽንዓት ሕላገት ሰማእታትና እያ ትብል ኣርባዕተ ነጥቢ ወይ ከዓ ቀይሕ ጌርና ክነስምረላ ኣለና። ነዚኣ ምስ ነስምረላ፣ ነዚኣ ምስ ንገብር ካ ኢና ንሕና ሕድሪ ሰማእታትና ከምዚ ዝረኣኹሞ ወራራት ናይዚ ዝረኣናዮ ብምሉኡ ማለት እዩ፣ ናይ ጅቡቲ፣ ናይ የመን፣ ናይ ሱዳን፣ ናይ ኢትዮጵያ ዝሑል ኲናት ኣዋጅ ዝኾነ እገዳታት ንኩሉ ኣፍሺሎም መንግስትና፣ መንግስቲ ህዝባዊ ግንባር፣ ህዝብና፣ ህዝቢ ኤርትራ ማለት እዩ። ሕጂ ኸዓ ልክዕ ከምኡ እዚ ናይ ኣውራጃ ተኣውጁ ዘሎ ነዚ ኣውራጃ ኸዓ ከነምዚ ናይ ኣጋኣዝያን ክነምክኖ እዩ ዘለና። መን ኢኻ ኤርትራዊ? ኣበይ ተወሊድካ? ኣብ ደስ ዝበለካ ኤርትራ ተወለድ፣ ዋላ ኡጋንዳ ተወለድ፣ ዋላ ጅቡቲ ተወለድ፣ ዋላ ዓዲ እንግሊዝ ተወለድ፣ ኤርትራዊ ዝብል መንነት ስለ ዘለካ ንኤርትራ ድሌትካ ክትገብራ መሰል ኣለካ። ኤርትራ ናትካ እያ። ሓለፈ ተረፈ ኣብ ዕዳጋ ሓሙስ ተወልደ ትግራዋይ ንዓና እንታይ ነን? ስለዚ ተጋሩ ኣሕዋት ኢና ኢልኩም እቶም ትጭድሩ ትሰምዑና ዘለኹም ኣብ ማስ ሜድያ፣ ኣሕዋት ዝበሃል ብምንታይ እዩ ኣሕዋት? ሓደ እቲ ትግራይ ትግርኝ ዝበሃል ፈሺልኩም እዩ። ተጋሩ ተጋሩ ኢኹም፣ ኤርትራውያን ኤርትራውያን ኢና። ንሕና ተጋሩ ኮይንና ኣይንፈልጥና። ተጋሩ ከም ዘይኮንና ካብ ባዕልኹም ፈሊጥኩምና። ሕብሪ ዓይንኹም ደስ ኣይበለናን ኢልኩም ሰጒግኩምና ኢኹም። ድሕሪ ምስጓግኳ የለን። ቻው፣ እንኳዕ ኣሕዋትኩም ኣይኮንና፣ ኣሕዋትኩም ክንከውን እውን ድሌት የብልና። እዚ ናይ ኣልጀርስ ውሳነ ግን ወዲ ተንቤን ይኹን ወዲ ዓድዋ ወዲ ኣኽሱም በፍንጫኻ ክትስርሰሮ እዩ ዘለካ። ክትወፅእ ተባሂልካ ትወፅእ ጥራሕ እዩ ዘለካ። ምርጫ የብልካ። ድመሽመሽ ሓንጎል ኣለኩም ግን ኣብ ኮለል ኣይትንበሩ። ሰላም ንደሊ፣ ብምንታይ ኢኹም ሰላም ክትደልዩ ክንብሎም ኣለና። ክትሰምዑ ተለኹም ከ እሕናሲ ብምንታይ ብሰብ ዝበሃል የለን። እዚ ግራት ኣይኮነን፣ ብሕጊ ዓለም እዩ። ኣብ ባድመ ተወሊደ፣ እወ ጎንደር እውን ተወሊድና፣ ጎጃም ተወሊድና ኢና። እሞ ናትና ጎጃም ናይ ኤርትራውያን፣ ኣብ ዓዲ እንግሊዝ ተወሊድና፣ እሞ ናይ ዓዲ እንግሊዛውያን፣ ንሕና እንግሊዛውያን ናትና ኣይኮነን። ኣብ ኤርትራ መጺኻ ስለ ዝተወለድካስ ኤርትራዊ ክትከውን ወይ ትግራዋይ ክትከውን ደሊኻ እታ ተወለድካላ 50 ዓመት ባድመ ካብ ትምስረት ክንደይ ዓመት ጌርኩም ሕተቱ። መስረታ በዓል መን እዮም ሕተቱ። ስለዚ መስራቲ ካብ ዘይኮንካ ሓረስታይ ርባዕ ኮንኩም ዝመጻኹም ንፈልጠኩም፣ ጓሰት ኮንኩም ዝመጻኹም ንፈልጠኩም፣ ወፈር ዘመት ኮንኩም ዝመጻኹም ንፈልጠኩም፣ ሰፈራ ኢልኩም ኢትዮጵያ ባዕላ ትግራይ ደምጻትኩም ንፈልጠኩም። ስለዚ ኣይናትኩምኒ፣ ኣይናትኩምኒ። ዘይናትኩም ከዓ ወሓሸው የኾለን። ሰላማዊ ሰልፊ ገብሩ ኣለዉ፣ ባድመ ዶ ከባቢኣ ዶ ገለ ዶ፣ ናይ እንዳመን ሰላማዊ ሰልፊ? ስለዚ ትግራዋይ ጭንቃ ሓንጎሉ ምዃኑ ንፈልጥ ኢና፣ ግን ዝሰበበ ሓንጎል ኣለኩም፣ ሓንጎልኩም ኣመሓይሹ። ካብቲ ተባሂልኩሞ ዘለኹም ከዓ ውፁ። እታ ዘለኹማ፣ ኣብኣ ዘለኹማ ኩለን ምሒኹመን ጥፍኡ። ዋላ ጫማኹም ኣይንደሊ። ሬሳ ኣለኩም፣ ሬሳኹም ኣሊልኩም ኪዱ፣ ተሰኪምኩሞም ኪዱ። ስለዚ እዚኣ እታ ምርጫኹም። ንሕና ኤርትራውያን ከዓ ኤርትራውያን ክንብል ተኾይንና ኣብዛ ጽንዓት ሓለንጊ ሰማእታትና ዝብል ኣርባዕተ ነጥቢ ክነስምረሉ ኣለና። ፈቲና ጸሊእና ከዓ ብኸምኡ ኢና ክንነብር። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ እዛ ሰማእታትና፣ ሶሪ፣ ጽንዓትና ሓለንጊ ሰማእታትና ትብል ከምዚኣ ጌርና ብቐይሕ ክነስምረላ ኣለና። ሳላ ከምኣ ዝገበሩ ነዚ ኩሉ ወራራት ዝረኣናዮ ልዕሊ 10 ዝኾኑ ወራራት ፈሺሉ ኣብኣ ስለ ዝጸንዑ እዮም። ኣብኣ ኸዓ ክንጸንዕ ኣለና ንሕና። ኣብኣ እንተዘይጸኒዕና መጋበርያ ኢና ንኸውን። ንዓና ከጽንዓና ዘይክእላኸ ኣብ ነንሕድሕድና ምንዓቕ እዩ ዝመጽእ። እዛ ንሪኣ ዘለና ምንዓቕ ከዓ ድሕሪ ጋእዝያን መጽያ ዘላ ከዓ እዚኣ ኣውራጃ ማሕበር ተባሂሉ ምትእኽኻብ ኣውራጃ ማሕበራት ተባሂሉ። እዚኣ ከዓ ኮምፕሊትሊ ከምዚ ጌርኩም ዓቢ ቀይሕ ጌርኩም ኤክስ ሃብዋ። ንዓና ኣየድልየናን ኣየዋጻናን። ማሕበር ዝበሃል ኣየድልየናን። ብማሕበር ዝተሓገዘት ኣደ ኣውራጃ ይረኣና፣ ዝተቆነነት ኣደ ይረኣና በውራጃ ኣብቲ ዓድና ማለት እዩ። ስዉእ ወይ ስድራ ስዉኣት በውራጃ ዝተሓገዙ ኣይረኣና፣ ዝተሃንጸ ቤት ትምህርቲ ይረኣና፣ ዝተሰርሐ ዲጋ ይረኣና በውራጃ ተኣኪቡ ገንዘብ። ኩሉ መእከቢኡ ዕላማታት ኣለዎ፣ መጀመሪኡ እውን ዕላማታት ኣለዎ። መፈጸምታ ግን እንታይ እዩ? ንህዝቢ ኤርትራ ፋሕፋሕ ምባል ምንዓዓቕ እሞ ካብዚ ጥንቅቕ ክንብል ኣለና። ምኽንያቱ ካብዚ ጽንዓት ሓለንጊ ሰማእታትና መስመር ንወፅእ ስለ ዘለና ከይንወፅእ ኸዓ ሓደራኹም ይብለኩም። በዚ ዘለናዮ ለንቀነ ቅንያት 20 ሰነ፣ 20 ሰነ ምብካይ ምቁዛም ግን ኣይኮነን። 20 ሰነ ክንብል ከለና መፅባዓታትና ንሕድሰሉ ደኣ እምበር ኢልና ንቁዝመሉ ኣይኮነን። ኢልካ ምቁዛም ኣይኮነን ትሕቶ። እቲ እንኮ ምርጫ እንታይ እዩ? እንኮ ምርጫ መፅባዓታትና ክንሕድስ ኣለና። ስድራ ሰማእታትና ወይ ደቂ ሰማእታትና ከመይ ጌርና ንኣሊ? መዓስ፣ ብኸመይ፣ ኣበይ ተወዲብና? ኢደ ኢደ ኢልና ዓቕምና ምስ ነበርከት እዩ። ካብኡ ወፃኢ እዚ ቆዚምካ ኣይቆዚምካ ወይ ፖስት ጌርካ ናይ ሰማእታት ናይ ደርፍታት ጌርና ወይ ገለመለ ገለመለ እሱ ይኮነን ትደልዩ ሰማእታትና። ሰማእታትና ዝደልዩ ለወብኦም ምትግባር፣ ለወብኦም ከዓ ዓወት ንሓፋሽ እያ። ሓፋሽ ክዕወት ተኮይኑ ከዓ ኢደ ኢድና ኢልና ምትሕግጋዝ ንፍቶ። ነንሕድሕድና ከዓ ኣብ ሓንቲ ልቢ ኣብ ሓንቲ ፅንዓት ከዓ ከምዚ ኢልና ንፅናዕ። ካብ ኩሉ እዚ ኣውራጃነትን ማሕበርነትን እንዳነትን ዝበሃል ኣቋርፅዎ ነቋርፆ። ስለዚ እዚኣ እንዳበልኩ ሎም ምሸት ሎባይ በዚኣ መደበይ ክዓፅየ። ስለዚ ከምቲ ኩሉ ግዜ ንብሎ ሰማእታትና ብግብሪ ብስራሕ ይደበሱ ኢና ንብል። ስራሕን ግብርን ከዓ ኣብ ቅድሜና ኣሎ እሞ ንስራሓሉን ንዕየየሉን። ስንኩላትና ምንኣስ ሰማእታትና ስለ ዝኾኑ ንሶም ከዓ ሞሳን ሓበንን ዝሰማዓዮም፣ ድሕብንን ሞሳ ዘስምዕን ከዓ ንዕኦም ንርእዮም። ስለዚ ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋንወኩም እየ። ይቐኒለይ። መሬት ኮይኑ ብዙሕ ዘይተነግረ ፍጻመታት እዩ ዝትግበር። ኣብዛ ምድራዊት ዓለም ብዙሕ ሰውራታት ተፈጺሙ እዩ። ታሪኽ ሰውራ ኤርትራ ፍልይ ዘብሎ ነገር እንተሎ ግን ከምቲ ኣብ ኦሪት ኣቦና ኣብርሃም ንውሉዱ ይስሐቅ መስዋዕቲ ዝኸፈሎ ህዝቢ ኤርትራ ጥራይ እዩ ነዚ ሓቂ እዚ ብሓጎስ ንስለ ሃገር ውሉዱ ንመስዋዕቲ ከፊሉ ደጊሙ ብግብሪ ኣተግቢርዎ። እስከ ንሎሚ ካብ ሓቀኛ ውዕሎ ክፍለ ሰራዊት 19 ኣብ ግንባር ዓሰብ ብኸፊል ገለ ክንብል። ክዝክር ከለኹ ጅግንነት ዝሓለፈ ዛራ ጀለምታ ንብዓተይ ገና ከይነጸፈ። ኮኸብ ጽባሕ እንድዮም ኣታ ናይ ሰማያት ኣዕዋፍ በልባ ንዘክር ገለ ካብቲ ቅያሕ ኣላ። ትዕዝብቶም፣ ትዕዝብቶም ወታ ናብቲ ሓደ ትልሚ ኩነታት ኣየር ክገፍዓና ጸግዒ ጸላኢ ከናዲ። እቲ እኳ ሰማይ ከም ከብዲ ኣድጊ እናነቑሐ ኣብቲ እዋን እቲ ሓቂ እናተጋልሐ። ዳቢጋና ሓምድ ዓሊ ምስኦም ድማ ኮኸብ ዓሊ ኩቱ ስጋ ጭንዓይ ወዲ ሰጊድ ወዲ ሳሆ ብሌናይ ብንያም ሓኪም ሕልፈቶም ዘዕበድሪ። ቀሪም እናጽፈፉ ሻቡ ዝሓለፉ በዓል ዓብደላ መሓመድ ኑር ገርያ ኣፈወርቂ መባእ ኪዳነ ወዲ ባህታ ጥዑማት ናይ ብሓቂ ንሶም እዮም ነይሮም ናይ ተስፋና ስንቂ። ተመስገን ወዲ ባጽዕ ቀሺ ሶሜን ጋሪ ኣብ መቓብር ቀጺልኩሞ ዶ እቲ ዘቕንእ ፍቕሪ በርሀ ገብረኣብ ዓዋተ ወዲ ኽያድ ግርማይ ሕድሪ ኣታ እዛ መሬትና ክንደይ ሰብ ተሓሪሙ። ኣየወ፣ ኣየወ ጅግንነት ናይ ሸባብ ዝኩሉ ለኳንቱ ዝንተ ኣይኮነን ዝሓለፍ ከም ሻሙ። ወዲ ዝዋበ ሓጎስ ቻሜሎን፣ ቻሜሎን ወታ ፈቃር ኣቦ ኩሉ ወዝ ብምፍላይና ከም ዋዛ ቀጺሉ እሞ ኸማን ኣብቲ ናትካ መትከል ኩሉ ተኸቲሉ እዚ ኩሉ ጅግና ስሒቡ ናባኻ ነኺሉ። በየነ ቸንቶስ ካልእ ኣምባላይ ዓይኒ ጋንታ ባባ ደበሳይ ማንዴላ የሴፍ ወዲ ጅዳ ባባ ጋይም ወዲ እዮብ ወዲ ደባስ ኮሚዳ ጎልጎል ዓሰብ ትግለጾ ብመንገዳ ኣብቲ ምድረ በዳ ክንደይ ኮሚዳ ወሲዳ። ቴድሮስ ኣፈወርቂ ፒኖኪዮ ዝያዳ ቅልጡፋት ኣእጋርካ ናብቲ ምድረ በዳ እታ ጭላፍ ስክጆ ርእስኻ ሃሪማ ክትምለስ እናተጸበና ወዲእካ ሕክምና ኣብ ዘይተጸበናዮ ትንፋስካ ወሲዳ። መሰረቱ ካብ ከርሰ መሬቱ ንመበቆሉ ዘፍቅር ንርስቱ ቃል ኪዳኑ ብቐንዲ እምነቱ ነዘን ዋጋ ከፊላ ህይወቱ። ክዝክር ከለኹ ጅግንነት ዝሓለፈ ዛራ ጀለምታ ንብዓተይ ገና ከይነጸፈ ኣብቲ ጥሙይ ከብዲ ቃዕ ዝበለ ጎረሮ ዕንጋለ ከርሲ ጎበዝ ገለ ከይተነብሮ ሰሙን መመላእታ ምረት ዝዓብለሎ። ረዳእ ምልክት ሩታ መሓሪ፣ ጉዑር ወዲ ዳንኤል፣ ሸሪፍ ሳሊሕ፣ ሓወድ ሸኽ ሳሙኤል፣ ጠዊል ወልደ ሩፋኤል ወዲ ኹባይ፣ እምቢ ዘይናቶም ተዘይኮይኑ ሕራይ። ባርባ፣ ካዕካዕታ ሰሓቅካ ኣብ እዝነይ እናደወለ፣ ኣብቲ ናይ ሓዋር ዝኽረይ ምስልኻ ስኢለ። ግና፣ ግና እዞም ኩሎም ጀጋኑ ኣበይ ኣለዉ ሎሚ? ምንባር ብድሕሪኦም ኣይ ሕልሚ ኣይ ጋህዲ። እታ በዓልቲ ቅያ መዝገብ ንማለቱ ነብሰ ስጋ ትዕቁብ። ኳና እኳ ገለ እምኒ ከም ሻሙ ተነድቀ፣ ትልኽ ትንፋስ ጅግና ዕድመ ዘናውሕ። ኣየወ፣ ኣየወ ጅሚ ሚካኤል ኩሉ ሓጃ፣ ተኽለ ዮሴፍ ወሸነቕ ኣበይ ኣሎ ሰሓቕ ናይ ጸወታ ላህጃ። ትዝ ይብሉኒ በዓል ከሰተ ጸጋይ፣ ወዲ ሸኽ ወዲ በሊ፣ በዓል ወዲ ነጋሽ ምዑታት ሰብ ዓቕሊ፣ ጽኑዓት ሰብ እምነት፣ ኪዳኖም ዘይበሊ። ኣታ፣ ኣታ እዛ መሬትና ክንደይ ሰብ ድያ ትደሊ? ሳሊሖ ቆማት የሱፍ ወዲ ሓጂ፣ ሕልፈትኩም ኣልዒለ ልክዕ ከምዚ ሕጂ። ሓሊፎም፣ ሓሊፎም በዓል ግላይ ወዲ ኩናማ፣ ወዲ ዳዊት ግላሽደ ሻምብቆ፣ ገንሸላ ሽላ። ኩሉ ዲታ ንጅግና ዝግምጁ ዘፍቅር፣ ዋላ እዛ መሬት ድያ ንዕኡ መሪጻ ናብ ከርሳ ትቐብር። ንኡሰይ ካሕሳይ ገብረማርያም ዕባይ ወዲ ኸረን፣ ያሬድ ወልዳይ፣ ረዲ ዓብዱ፣ ዓሊ ሽፋ መድፍዓጂ ብሬን። ኣይፈራሕ እብራሂም ማጆር ተስፋማርያም፣ ኪሮስ እምባየ፣ ሰኣላይ ኣበራ ዓንደማርያም። ናፊቐኩም፣ ናፊቐኩም ጥራሕ እውን ዘይኮንኩ ከም ዘይረኽበኩም ኣሚነ፣ ጭርቃንኩም ዳእላኹም እናሻዕ ስለ። ኣኑር እብራሂም፣ ራጃ መስዑድ፣ ጸገ ማሪቆስ፣ ዳውድ ክቡር። በዓል ራእይ ነዚ መስተውዓሊ፣ ተምሳል ኮይኑ ከምታ ሽምዓ ፈትሊ፣ ዝንኡሰይ ዘይገደፍ ዓድጊ፣ ንፍቕሪ ወለዱ ዘይጸገም ወላዲ። ከይማወቐት ናይ ስድራ መኣዲ፣ ሓመድ በሊዕዋ ናይ ጅግና ነብሲ። ክዝክር ከለኹ ጅግንነት ዝሓለፈ፣ ዛራ ጀለምታ ንብዓተይ ገና ከይነጸፈ። ግንባር ቡሬ 37 ስሞም ባልኣላ ናይቶም ዝወዓሉ፣ ኣብ ኣልፋን ኦሜጋን ሻቡ ዝተኸፍሉ። የማነ ጸጋም ብድምጺ ሓጻውን ተኣይዱ፣ ግድን ኮይኑ ኸኣ ሞት ምስ ህይወት ተፋሊጡ። ሽዑ ትንፋስ ኣኺላ በቃናላ ሽላ፣ ብናይ ትንፋስ ዋጋ ዓሰብ ደው ኢላ። ግን ከኣ ወሲዳ። ግን ከኣ ወሲዳ ንቃል ኣብ ታደሰ ዓሊ ሹም ዓብደላ፣ ንነጋሽ ኣሕመድ፣ መንግስተኣብ ነጋ፣ ጳውሎስ ፍስሃ፣ ተዓገስ ሙሴ፣ ከጻልተልኩም እየ ባዕለይ ጸሎተ ውዳሴ። ሓኻይም ኣሃዱ ኢሳቅ ቀለታ፣ ቶማስ ዓንዲት፣ ንዑባ ምጹና፣ ዋላ ንዝሓንቲ ካልኢት። ቅልቅል ክትብሉ ናፍቅዱ ንኸዋኽብቲ ሰማይ፣ ገለ እንተተፈቕደኩም እሞ እንተወዓልኩም ምሳይ። እስኪ ሕተትዋ ነዛ ዓባይ ጸሓይ፣ ገለ እንተፍቀደት ነዛ ምርኣይ። እምበር፣ እምበር ማዕበል ኣብ ርእሲ ማዕበል ክዛሪ ከም ዛራ ማይ፣ ከም ኣባ ጓይላ ክዘሉ እብራሂም ራኪ ገዳም ጸጋይ፣ ስብራ ክዕምሩ ኩርስቲ ብሻለ ተስፋይ። ብልክዕ፣ ብልክዕ ኣብቲ ናይ ብሓቂ ንምንባር ዝፍትን ረስኒ፣ ሓገዝ ክኸውን ያኢ ክሰባበር እምኒ። ኣልጋ ኣብርሃም እብራሂም ያጊን ብድሕሬኹም ዘፍ ኢሉ እኳ ኣይተሃድን። ህይወት ዘሪእኩም ሓሊፍኩም ኬንኩም መድሕን። በሺር እብራሂም በራኺ ዘወልዲ፣ ከመይ ኣሎ ጽምዋ ናይ በረኻ ቁሪ፣ ዘዕልል ዘይብልኩም ብለይቲ ብቐትሪ። ኣይኮነን ንስኹም ኣብቲ ዝባላዕ ጽምጽም፣ ኣነ እኳ ምስ ሰበይ ናፊቐ ዕላልኩም። ድምጽኹም ናፊቐ ጉጅም መባህልቲ፣ ገዲፍኩምና ሓሊፍኩም ኬድኩም በብሓንቲ። ምክኤል ተስፋይ ሸዊት ሃይለ መሓመድ ሓሎ፣ ልቢ ዝልብኹም ኬድኩም ተለተሎ፣ ንጹህ መስዋእትኹም በሉ ጎይታ ይቀበሎ። መለኪን ክፍለ የሱስ ጽጋሃንስ ሃይሉ፣ ገንሸል ህዝቢ ኾንኩም ህይወት እትኸፍሉ፣ ኣብ ዝፋን ገነቱ ይቀበልኩም ባዕሉ። እወ፣ ገንሸል ጻድቕ እሞ ስፈሩ ናብ ገነት፣ ኣብኡ ክርህወኩም ኣብቲ ናይ ዘለዓለም ህይወት። በዓል ተመልሶ ይፍጠር በዓል ፍጹም ብእምነት። ኣብዚ ማህደር ውሽጢ ኣሎ ተሰነደ፣ ዘይርስዖም ብጾት እያሱ ከሰተ ጸጋይ ዓንደ፣ ዑስማን ስናባራ ሰናይ ሃብተ፣ ሳላኹም እየ በዚሐ ሳላኹም ሰዊደ፣ ሓድጊ ገዲፍኩም ዶ ኣይገደፍኩምን ግን ከይገልጾ ፈሪሐ። ግን እዚ ጣዕሚ ሰላም እንዲ ተሓድግኹም ዘቐደምኩም ነዛ ልእላውነትኩም። እዮብ ተመልሶ ጣዕመ ተኸስተ፣ ሓደ እኳ ዘየለ ከይዱ ዝተመልሰ። ደሃይ ባላኹ ብቅዱስ ዮሃንስ ውታደሰ ሃብተ፣ ሕጊ ሰማይ ዝጸኒዕኩም ዘየልእኽ ደብዳቤ። በቃ ከምኡ ድዩ ኮይንዎ ሕጊ ናይዚ ጅግና፣ ከየተንፈሰ ዝሓልፍ ብጸገመ ጸበባ፣ ግድን ድያ ህላዊ ከምኡ ኮይና ጽሑፋ፣ እፎይ እንከይበለ ከም ዓይና ምሕላፋ። እወ፣ እታ ንቡር ናብራ ብኣጋ ተሪፋ፣ ከይተዘርግሐት ብርኪ ገና ተዓጺፋ፣ የዕንቲ ፈጢጠን ኣብ ጸላም ከይተረፋ። ሽታ ባርዲኣ ኮይኑ መዐንገሊ ገዝዐ ብኽቱ ብኽቱር ጽሙእ ማይ ጎረሮ ምስ ነቕዐ፣ ኣብቲ ሃልሃልታ ጸሓይ ዝሃብብ ቃጸሎ፣ ብላዕልን ብታሕትን ሃፈጽ እንዳበሎ። እሞ ኸማን፣ እሞ ኸማን ምስዚ ኩሉ ሕሰም፣ ምስዚ ኩሉ ሃልኪ፣ ብዋዒ ሃፈጽታ ደም ዘንብዕ ትኪ። እሞ ኸኣ፣ እሞ ኸኣ ወዚ ኩሉ ተሓሊፉ። ጅግና ግን ኣብ እምኒ ተኾርምዩ ኣብ ኩርኳሕ እዩ ተነጺፉ። ንመኖም ኣልዒልና ኢና እሞ ንመኖም ክንገድፍ? ሓደ ካብቲ ሓደ ጅግንነቶም ዘይሰንፍ። መሰረቱ ካብ ከርሲ መሬቱ፣ ንመበቆሉ ዘፍቅር ንርስቱ፣ ቃል ኪዳኑ